ተጋዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘጋዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ጎይታ ተመስገን። ኣብ ማእከልና ስለ ዘለኻ ተመስገን። ብዘይ ብኣኻ ሓንቲ ነገር የብልናን። ባዶታት ምዃንና ንፈልጥ። እግዚኣብሔር ምንም የብልናን። ካብ ርእስና ኣለና እንብሎ፣ እንምካሓሉ፣ እንጽግዖ፣ እንውከሎ ገለ የብልናን። ንስኻ ኢኻ ትውክልትና፣ ንስኻ ኢኻ ጸግዕና፣ ንስኻ ኢኻ ፍልጠትና፣ ንስኻ ኢኻ ምግላጽና፣ ንስኻ ኢኻ ሃብትና፣ ንስኻ ኢኻ ክብረትና፣ ንስኻ ኢኻ ሓይልና፣ ንስኻ ኢኻ ጉልበትና፣ ንስኻ ኢኻ በትርና፣ ንስኻ ኢኻ ሰይፍና፣ ንስኻ ኢኻ ሓብልና፣ ንስኻ ኢኻ ዋልታና። ጎይታ፣ ብመንፈስካ ኣብ ማእከልና ስለ ዘለኻ ተመስገን። ሎሚ ኣጋ ምሸት ከም ዘለናዮ ኣይንመለስ። እግዚኣብሔር፣ ደኺምና፣ ተሰቢርና፣ ተጎዲእና፣ ሓሚምና መጺናስ፣ ተስፋ ቆሪጽና መጺናስ፣ ካብ ቤትካ ከም ዘለናዮ ኣይንመለስ። ሎሚ ቃልካ ለኣኸልና እግዚኣብሔር። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ድማ እናገፎም ጽሑፍ እዩ። ሎሚ ካብ ጉዳጉድና ብቃልካ ሰሓበና። ቃል ንደሊ ኣለና እግዚኣብሔር። ነፍሲ ወከፍና፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ከምቲ ባሮት ናብ ኣዒንቲ ጎይትኦም፣ ከምኡ እውን ገረድ ኣግራድ ናብ ኣዒንቲ እመቤተን፣ ሎሚ የዒንትና እግዚኣብሔር ናባኻ ጥራይ ንተኸለን ኣለና። እስኪ እግዚኣብሔር ይመስገን። የዒንትኹም እስኪ ናብ እግዚኣብሔር ንግበረን ኩላህና። ኣብዚ ዘለዎ ሰብ የብልናን፣ ዘለዎ ኣምላኽ እምበር። ፍሉይ ሰብ የብልናን፣ ፍሉይ ኣምላኽ እምበር። ብርቱዕ ሰብ የብልናን፣ ብርቱዕ ኣምላኽ እምበር። እስኪ የዒንቲ ነፍሲ ወከፍና እምበኣር፣ የእዳውና ምስ ናይ ልብና እስኪ ናብቲ ብርቱዕ ኣምላኽ። ተስፋና ንሱ እዩ። ካብቲ እከይ ዘድሓነና፣ ዘድሕነና ዘሎ እውን፣ ብሕጂ እውን ዘድሕነና ንሱ እዩ። ወመንፈስ ቅዱስ ውረሰና፣ ውረሰና መንፈስ ቅዱስ። ብዘይ ብኣኻ ሓንቲ ክንገብር ኣይንኽእልን ኢና እግዚኣብሔር መንፈስ ቅዱስ። ካብ ሃይማኖት ኣድሕነና፣ ካብ ምድግጋም ኣድሕነና፣ ካብ ድኻም ኣድሕነና፣ ካብ ግብዝነት ኣድሕነና፣ ካብ ዓመፅ ኣድሕነና፣ ካብ ተንኮል ኣድሕነና። ወመንፈስ ቅዱስ ሎሚ ንዕድመካ ኣለና ናብ ማእኸልና። ካብ ክፍኣት ኣድሕነና እግዚኣብሔር። ወመንፈስ ቅዱስ ከም ዘለናዮ ንመጽእ ኣለና። መንፈስካ ግና የገልግለና። ገለ ከም ዝጨንቀካ ኢድ ሰብ ኣየገልግለካን እዩ መንፈስ ቅዱስ። ብመንፈስካ ትግልገል። መንፈስካ ዘገልግለካ ኣምላኽና። ብቕልጽምካ ትግልገል ጎይታና። ሎሚ እግዚኣብሔር ካብቲ ንሕና ካብ ኣፍና ነውፅኦ ንላዕሊ ልቢ ኣሕዋት፣ ልቢ ኣሓት ተዛሪብካ ከተጸናንዕ፣ ከተበርትዕ፣ ከተተንስእ፣ ክትዝንን፣ ክትፍውስ ብኢየሱስ ክርስቶስ ስም ወመንፈስ ቅዱስ እዚ ጉባኤ ናትካ እዩ። እዚ ሰዓት ናትካ እዩ። ንሕና ናትካ ኢና። ርእስና ንዓኻ ንፈቕደልካ ኣለና እግዚኣብሔር መንፈስ ቅዱስ። ብኢየሱስ ስም መንፈስ ቅዱስ እዚ ጉባኤ ናትካ እዩ። ስጋን ደምን ኣይሰልጥን። መንፈስ ሰብ ኣይሰልጥን። ነፍሲ ሰብ ኣይሰልጥን። ፍልጠት ሰብ ኣይሰልጥን። ብኢየሱስ ስም መንፈስ ቅዱስ በይንኻ ሰልጥን። እግዚኣብሔር እዚ ጉባኤኻ ንስኻ ውረሶ። ናይ ጸልማት ሓይልታት ብኢየሱስ ስም ይገላበጥ። ብኢየሱስ ስም ይገላበጥ። ኣብዚ ቦታ እዚ ቦታ የብሉን። ጸልማት ዘበለ ብርሃን ይእተዎ። ብኢየሱስ ስም ብርሃን ይእተዎ። ብብርሃንካ ብርሃን ንርኢ ኣለና ጽሑፍ እሞ ሎሚ ብርሃንካ ኣብርሃልና። ብኢየሱስ ስም ቃልካ ለኣኸልና እግዚኣብሔር። እግዚኣብሔር ካብ ኣእምሮ ዝሓልፍ ቃልካ እግዚኣብሔር፣ መንፈስና ዝትንክፍ ጎይታ፣ መንፈስና ዝልውጥ ጎይታ፣ ንልብና ዝዛረብ ቃል ለኣኸልና እግዚኣብሔር። ረትዒ ለኣኸልና እግዚኣብሔር። ካብ ጎዳጉድና ዘውፅእ ቃል ለኣኸልና። ሓይሊ ዝኾነና ቃል ለኣኸልና። ሃሌሉያ። እስኪ ብዘይ መንፈስ ቅዱስ ኣሕዋተይ ሓንቲ ክገብር ዝኽእል ሰብ የለን ኣብዛ ማእኸልና ትፈልጡ ኢኹም። ንሱ ተዘይረዲእና ምንም ጫውጫው ኮይኑ ዝወፅእ ዘረባ ኮይኑ ኢና ንኸይድ። ሰብ ክገብሮ ዝግብኦ ይገብር፣ መንፈስ ቅዱስ ክቕድም ግን ስለዚ ኢና ንጽሊ ኣሕዋተይ። ኦ እግዚኣብሔር መንፈስ ቅዱስ ልቢ ሰባት ትረትዕ ንስኻ ኢኻ ጎይታ። ሃሌሉያ። ኦ ኩሉ ግዜ ይጽውዑ ንስምካ፣ ሓይለዩ ስምካ። ኩሉ ሰብ ኮኔክት ይኹን። እዚ ፓስተር እዚ ዝጽልዮ ዘለኻ መንፈስ ኣምላኽ ኣሕዋተይ፣ መንፈስ እግዚኣብሔር ኣብ ልብኹም መጺኡ ተዘይተንኪፍኩም በጺሕካ ምምላስ ከድክመኩም እዩ። ውሽጡ ሰብ እንዳደረቐ ይኸይድ። መንፈስ እግዚኣብሔር እዩ ዘዛረቦ ዘሎ። ናይ ብሓቂ ብለኩም ኣለኹ፣ ኣብ ውሽጠይ ዝነድድ ኣሎ። ኮኔክት ኩኑ። ሓይሊ ኢኻ በልዎ። ኣብዚ መምጽኢኹም ዕላማ እግዚኣብሔር ክትንክፈኩም፣ ኣብ ውሽጣዊ ሰብኩም ሓይሊ ክኸውን፣ ኣብ ውሽጣዊ ሰብኩም ክብሪ ክገልጽ። ስለዚ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ልዕሊ ኩሉ ኣስማት ኣዝዩ ክብ ዝበለ የሱስ በሉ ኣሕዋተይ። ኣብ ሰማይ ኣብ ምድሪ በይኑ ዝገነነ መለኮታዊ ስም ዝገዝእ ኣብ ኩሉ ሓይሊ ምልኪ ኣለዎ መን ደንበርከኸሉ። ስለዚ ዝጽውዑ ንስምካ፣ ስለዚ ዝጽውዑ ንስምካ፣ ጸውዕዎ እንደገና። ስለዚ ዝጽውዖ ንስምካ፣ የሱስ በልዎ። ስለዚ ደጋጊመ ዝጽውዖ፣ ስለዚ ዝጽውዖ ንየሱስ፣ ስለዚ ዝናፍቖ ንኽብሩ፣ ዕቤትካ እናረኣኹ፣ ሓይልኻ እናረኣኹ፣ ስልጣንካ ካብ ውሽጢኹም ሓንቲ ደቂቕ ዕቤትካ በልዎ። ዕቤትካ እናረኣኹ፣ ሓይልኻ በልዎ። ሓይልኻ እናረኣኹ፣ ግርማኻ በልዎ። ግርማኻ እናረኣኹ። ጎይታ፣ ንኣምነካ ኣለና መንፈስ ቅዱስ። ርእስና ንበካ ኣለና መንፈስ ቅዱስ። ነግዝኣካ ኣለና ንዓኻ መንፈስ ቅዱስ። ነፍሲ ወከፍና ሕለፈና እግዚኣብሔር። ቃልካ መንፈስና ህይወትን እዩ እሞ፣ ካብ ቃልካ መንፈስን ህይወትን መንፈስካ ክንቅበል ጎይታ፣ ካብቲ መንፈስ ዝተላዕለ ኸዓ ብህይወት ክንመላለስ። ኣብ ማእከልና ሎሚ እግዚኣብሔር ህይወት ዘይብሎም ህይወት ክትበሉ ትኽእል ቃል ስለ ዘለካ ተመስገን። መንፈስ ቅዱስ ኣብ ማእከልና ስለ ዘለካ ተመስገን። ስለ ክብርኻ ተመስገን። ስለ ጉልበትካ ተመስገን። ስለ ጽባቐኻ ተመስገን። ስለ ህላውነትካ ተመስገን። ኣብ ማእከልና ስለ ዘለካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ መዘምራትና፣ ምንጪ ሓድነትና፣ ምንጪ ዝኣኼባ፣ ምንጪ ኩሉ ጽቡቕና ንስኻ ኢኻ እሞ፣ ብዘይካኻ ኸኣ ኣምልኾን ክብርን ዝግብኦ ስለ ዘየልቦ፣ በቲ ተፍቅሮ ወድኻ ብየሱስ ክርስቶስ ስም ኣምልኾን ክብርን ንበካ ኣለና። ኣሜን። ኣሜን። ኣብ ዘለናዮ ክንቅመጥ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ባርኩም። ኣብ ዘለኹሞ ኮፍ ኢልና፣ ናይ ዝሓለፈ ሰሙን ዝነበረት ኣርእስቲ ኮይናሲ ግን እንታይ እየ ዝምህር ዘለኹ ምናልባት ክትሕዘኩም ምእንቲ፣ ዝሓለፈ ሰሙን እታ ኣርእስቲ እንታይ ነይራ? ብዘይ ደም ይቕሬታ የለን እያ ትብል። ስለዚ ብዘይ ትብል እታ ቃል ሕጂ ኣብ መጽሓፍ ቅዱስ ዘለዋ ብዘይ ዝበሃላ ቃላት ወሲደየን ኣለኹ። ብዘይ ትብል ዝሓለፈ እዋን ብዘይ ደም ይቕሬታ የልቦን ኢልና ነርና። ስለዚ ንየሱስ ክርስቶስ ምቕባል እንታይ ማለት ምዃኑ፣ ብዘይ የሱስ ሓንቲ ነገር ከም ዘየለ፣ ብዘይ የሱስ ወላ ሓንቲ ነገር የለን ማለት እዩ። ብዘይ የሱስ ወላ ሓንቲ ነገር የለን። ብዘይ የሱስ ትርጉም ህይወት የለን። ብዘይ የሱስ ምድሓን የለን። ብዘይ የሱስ ሰማይ የለን። ስለዚ ብዘይ የሱስ ወላ ሓደ ነገር የለን ንዓና ሎማዓንቲ። ስለዚ ብዘይ እቲ ደም ይቕሬታ የለን፣ ብዘይ የሱስ ወላ ሓንቲ የለን ከም ዝበልና፣ ሎማዓንቲ ኸዓ ብዘይ እምነት ትብል ቃል ክወስድ እየ። ኣብ ዕብራውያን 11:5ን6ን ዘለዋ፣ ሄኖክ ሞት ምእንቲ ኸይርኢ ብእምነት ገዓዘ፣ ቅድሚ ምግዓዙ ንኣምላኽ ስለ ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘገዓዞ ኣይተረኽበን እብለና። ብዘይ እምነት ግና፣ እታ ትድልየኒ ሕጂ ብዘይ እምነት፣ ሕጂ ዝሓለፈ ሰሙን እንታይ ኢለኩም ነይረ? ብዘይ የሱስ ኢና ድብለና፣ ብዘይ ደሙ፣ ብዘይ እምነት ነቲ ወዲ ኣምላኽ ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ። ዓንተወይ ኣሎ፣ የሱስ ኣሎ ዝብል መዘምራን ይደጋግሙልና ነይሮም። ውሽጠይ ብጣዕሚ ይገርመኒ ነይሩ። ብፍላይ ግን ብዘይ እምነት ንኣምላኽ ከስምርዎ፣ ከስምርዎ ዝብል ከሐጉስዎ ኣይከኣልን እዩ። እምበኣር ንኣምላኽ ከነሐጉሶ ንየሱስ ክንኣምኖ ኣለና ማለት እዩ። ብዘይ የሱስ ከይኣመንናዮ፣ ብዘይ የሱስ ወላ ሓንቲ ከም ዘየለ ተማሂርና ነርና። ሎሚ ኸዓ ንኣምላኽ ብዘይ እምነት ከስምርዎ ኣይከኣልን እዩ ይብለና ኣሎ። ከምታይ ማለት እዩ? ምስማር ማለት ምሕጓስ ማለት እዩ። ኦኬ። እምበኣር እዛ ቃል እዚኣ ቁሩብ ክመራመራ ፈቲነ እና ልዕሊኣ ዘላ ክፍሊ ኸይደ፣ ሄኖክ ሞት ምእንቲ ኸይርኢ ብእምነት ገዓዘ፣ ቅድሚ ምግዓዙ ንኣምላኽ ከም ዘስመረ ይብለና። እምበኣር ሄኖክ እንታይ ገይሩ? ንኣምላኽ ኣስሚርዎ፣ ኣሐጒሱ። ስለቲ ንኣምላኽ ዘስመረሉ ሄኖክን ብእምነት ንኣምላኽ ምስማርን ሓደ ምዃነን ኣብቲ ክፍሊ ንረኽበን ማለት እዩ። ኤማ ሓወይ፣ ልኢኸልካ ኣለኹ፣ እንተ ደኣ ከፊትካያ፣ ክከታተሉኒ ይኽእሉ እዮም ማለት እዩ። ስለዚ ንኣምላኽ ከም ዘስመረ ትብል ኣብ መንጎኣን ንኣምላኽ ከስምርዎ ኣይክእልን ትብል ሓንቲ እየን እተን ሓሳብ ማለት እዩ። ስለዚ ትኽ ኢልና ናበይና ክንከይድ ኣለና ማለት እዩ? ሄኖክ ከመይ ገይሩ እዩ ንኣምላኽ ኣስሚርዎ ኢልና ነቲ ናይ ሄኖክ ህይወት ንዕኡ ክንርኢ ኢና። ኣብኡ ሕጂ እንታይ ኢሉ ኣሎ? ኣምላኽ ከም ዘሎን ነቶም ዝደልይዎ ኸዓ ዓስቢ ከም ዝህቦምን ክኣምን ይግብኦ። ስለዚ እተን ዝወስደን ሓደ ሄኖክ እንታይ እዩ ገይሩ ክንብል ኢና፣ ካልኣይ ከዓ ከም ዘሎ። ሕጂ ኣምላኽ ኣብ ማእከልና ኣሎ። ኣምላኽ ኣሎ ማእከልና። ኣምላኽ ክምለኽ ጸኒሑ። ሕጂ ንንብርከኸሉ ዝኣከበና ኣምላኽ እዩ። ከም ዘሎን ነቶም ዝደልይዎ ኸዓ ዓስቢ ከም ዝህቦምን ክኣምን ይግብኦ። ምናልባት ኣብ ልዕሊኣ ኣብታ ዘፍጥረት ምዕራፍ 5 ኸይደ እታ ክፍሊ እንደገና ከርእየኩም እየ። ምናልባት ኤማ እንተ ደኣ ከፊትዎ ምሳይ ክትከታተሉ ኢኹም። ቁጽሪ 24 ኣብ ዘፍጥረት ከይድና ብዛዕባ ሄኖክ እንተ ደኣ ርኢና፣ ኣብ ቁጽሪ 22 እንታይ ይብል? ሄኖክ ንማሷላ ምስ ወለደ ኸዓ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከኣ ወለደ ይብለና። ሕጂ ኣብ መንጎ ሄኖክ ዘሐጎሶ ንኣምላኽ ኣስሚርዎ ምንባሩ መጽሓፍ ቅዱስ ይነግረና እዩ። ንኣምላኽ ዘስመረሉ መገዲ ኸዓ ምስ ኣምላኽ ስለ ዝተመላለሰ እዩ ማለት እዩ። ስለዚ ንኣምላኽ ከተሐጉሶ ምስ ኣምላኽ ክትመላለስ ኣለካ ማለት እዩ። ኣብ ቁጽሪ 24 ከኣ እንታይ ይብል? ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተረኽበን። ሕጂ ዝሓለፈ ሰሙን ብዘይ የሱስ ወላ ሓንቲ ከም ዘየለ፣ ምድሓን ከም ዘየለ ርኢና ነርና። ሎሚ ኸዓ ንኣምላኽ ከነሐጉሶ ከነስምረሉ እንኽእል መገዲ ምስ ኣምላኽ ከም ሄኖክ ክንመላለስ ኣለና ማለት እዩ። ምስ ኣምላኽ ክንመላለስ ኣለና። ሄኖክ ምስ ኣምላኽ ተመላለሰ ይብለና ኣሎ። ሕጂ እታ ካልኣይቲ ሕቶ ትመጽእ እንታይ እያ? እታ ቀዳመይቲ ሕቶ የሱስ ኢለኩም ኣለኹ። እታ ካልኣይ ከዓ ምእማን ብየሱስ እየ ዝብል ዘለኹ። ምእማን ብየሱስ ማለት እንታይ ማለት እዩ? ንኣምላኽ ዘስምሮ ዓይነት፣ ዘሐጉሶ ዓይነት እምነት እንታይ እዩ? መጽሓፍ ቅዱስ ምስ ኣምላኽ ምምልላስ ማለት እንታይ ማለት እዩ ክብል ከሎ፣ ኣብ መጽሓፍ ቅዱስና እንታይ ይብል መስለኩም? ምምልላስ ዝብል ቃል ብዛዕባ እንታይ ማለት እዩ? ሕጂ ምስ ኣምላኽ ክመላለስ ዝደሊ ሰብ እንታይ እዩ ዝገብር እንድሕር ኢልና፣ ኣብ ኣሞጽ 3:3 ከይድና ሓደ ሓሳብ ንረክብ። ኣብኡ እንታይ ንረክብ መስለኩም? ክልተ ሰብ እንተዘይሰማምዑስ ብሓደ ዶ ይመላለሱ እዮም እሞ ይብለና። ሕጂ ክልተ ሰብ ክሰማምዑ ኣለዎም፣ ብሓደ ክኣትዉን ክወፁን፣ ብሓደ ክመላለሱ ክልተ ክሰማምዑ ኣለዎም። እምበር ምስ ኣምላኽ ክንመላለስ እንተ ደኣ ኮይንና ክንሰማማዕ ኣለና እዩ። ንኢዮብ እንታይ ኢልዎ? ምስኡ ተሰማማዕ ኢልዎ። ሕጂ ምስ ኣምላኽ ምስምማዕ ማለት ምስ ቃሉ ምስምማዕ፣ ምስ ሓሳቡ ምስምማዕ፣ ምስ ፍቓዱ ምስምማዕ፣ ምስ ምኽሩ ምስምማዕ፣ ምስ ኩሉ እንትንኡ ምስምማዕ ማለት እዩ። ምስ ቃሉ ምስምማዕ፣ ምስ ኣምላኽ ምስምማዕ ማለት እዩ። መጽሓፍ ቅዱስ ምስ ኣምላኽ ምስምማዕ ማለት ምስ ቃሉን ምስ ምኽሩን ምስ ሓሳቡን ምስ ፍቓዱን ምስምማዕ ማለት እዩ። እምበኣር ምስ ኣምላኽ ክመላለስ ዝደሊ ሰብ፣ ንኣምላኽ ከስምሮ ዝደሊ፣ ካብዚ ናይ ሄኖክ ህይወት ንምሃሮ እንታይ እዩ? ምስ ቃሉ ክሰማማዕ ኣለዎ። ብዙሕ ግዜ በብእዋኑ ንጠቕሳ እንታይ ኣላ ምስለኩም? ብኣምላኽ ምእማን ማለት ንኣምላኽ ምእማን ማለት ንቃሉ ምእማን ማለት እዩ። ፍቓድ ኣምላኽ ምድላይ ማለት ንቃሉ ምድላይ ማለት እዩ። ሕጂ ክንደይ ኢኹም ንኣምላኽ ዝተዛረብኩሞ ሎም ንግሆ? ንኣምላኽ ተዛረብኩሞ ትለኩም? ንኣምላኽ ክንዛረቦ ማለት ክንጽሊ ከለና ንኣምላኽ ንዛረቦ። ክንደይ ኢኹም ከ ኣምላኽ ተዛረበኩም ትለኩም ከኣ ኣምላኽ ብምንታይ ይዛረበና ማለት እዩ? ብቃሉ። ቃል ኣምላኽ ከነንብብ ከለና እግዚኣብሔር እዩ ዝዛረበና ዘሎ። ኣምላኽ ኪኖ ቃሉ ኣይዛረብን እዩ። ኣምላኽ ንኽዛረበና ብዙሓት ሰባት ሽግር ኣለዎም። ኣምላኽ ምዝራቡን ደይ ምዝራቡን እግዚኣብሔር ይዛረብ ድዩ እንተ ደኣ ኢልካዮም እግዚኣብሔር ምዝራቡ ዘጠራጥሮም ኣለዉ። ኣምላኽ ይዛረብ ድዩ ይብሉ። ኣምላኽ ይዛረብ እዩ። ኣምላኽ ዝዛረበሉ መገዲ ብቃሉ እዩ ዝዛረብ። ቃል ኣምላኽ ኣንቢብካ ዘይትፈልጥ እንተ ደኣ ኮይንካ ኣምላኽ ክዛረበካ ኣይክእልን እዩ። ቃል ኣምላኽ ኣብ ቤተ ክርስቲያን መጺኻ ስብከት ምስማዕ ጥራይ እንተ ደኣ መሲልካ ቃል ኣምላኽ እኹል ኣይኮነን። ቃል ኣምላኽ በብዕለቱ እተንብቦ፣ በብዕለቱ እተጽንዖ ደኣ እምበር ቃል ኣምላኽ ሓንሳብ ኣብ ወርሒ፣ ሓንሳብ ኣብ ዓመት ገለ ክመስለካ ከሎ እተንብቦ ኣይኮነን። ቃል ኣምላኽ፣ ኣምላኽ ክዛረቦ ዝደሊ ሰብ ቃል ኣምላኽ ኩሉ ሳዕ ከንብብ ኣለዎ። ኣምላኽ ብቃሉ እዩ ዝዛረበና ማለት እዩ። ስለዚ ንብዙሓት ኣምላኽ ዘይዛረበና ዘሎ ምኽንያት ቃሉ ካብ እነንብብ ነዊሕ እንድሕር ኮይኑና ኣሎ ኮይኑ ኣምላኽ ስለዚ ዘይዛረበና ዘሎ። ኣምላኽ ክዛረበና ቃሉ ክነንብብ ከለና እግዚኣብሔር ይዛረበና። ስለዚ ክንጽሊ ከለና ንሕና ንኣምላኽ ንዛረቦ፣ ከነንብብ ከለና ኸ ኣምላኽ ንዓና ይዛረበና ማለት እዩ። እምበኣር ንኣምላኽ ምእማን ማለት ንቃሉ ምእማን ማለት፣ ንፍቓዱ ምድላይ ማለት ንቃሉ ምድላይ ማለት እዩ። መጽሓፍ ቅዱስ ኣብ ቀዳማይ ቆሮንጦስ 1:9 እንታይ ኢሉ ጳውሎስ? እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዓኩም ኣምላኽ እሙን እዩ ይብለና። እምበኣር ምስምማዕ ማለት ምዝማድ፣ ሕብረት ምህላው ማለት እዩ። ምስ ኣምላኽ ሓድነት ክህልወካ ከሎ፣ ፈለውሽፕ ክህልወካ ከሎ፣ ምስ እግዚኣብሔር ክትኣቱን ክትወፅእን ከለኻ፣ ምኽሪ ኣምላኽ ክትፈልጦ ከለኻ፣ ምኽሪ ኣምላኽ ኢንጆይ ክትገብሮ ከለኻ ማለት እዩ። ልክዕ ኣብ ካልኣይ ቆሮንጦስ 13:13 ቅድሚ ሕጂ ተማሂርና ነርና። ሕብረት መንፈስ ቅዱስ ኮኖንያ፣ ምስ መንፈስ ቅዱስ ጥቡቕ ዝምድና፣ ምስ ኣምላኽ ጥቡቕ ዝምድና ክህልወካ ከሎ፣ ምስ ኣምላኽ ምምልላስ ዝበሃል ዓርኪ ኣምላኽ ክትከውን ከለኻ፣ መጽሓፍ ቅዱስ ብዛዕባ ኣብርሃም ክዛረብ ከሎ ዓርኪ ኣምላኽ ፈታዊኡ ክብል ከሎ ዓርኪ፣ a friend of God እዩ ዝብል ኣብ እንግሊዝኛ፣ ኣብ ትግርኛ ፈታዊ ይብል። ሕጂ ኣብርሃም ምስ ኣምላኽ ምስ ምእታውን ምስ ምውፅኡን ተላዕለ ፈታዊ ኮይኑ ማለት እዩ። ፈታዊ ልክዕ እዚ ኩሉ ናብርኡ ጽንሕ ኢልና ክንርኢ ኢና። ኣብ ገለ እዋን ሰተት ዝበለሉ እዋን ነይሩ፣ ነገር ግን ብድሕሪኡ ግን ፈታዊ ኣምላኽ ኮይኑ ምስ ኣምላኽ እዩ ዝኣቱን ዝወፅን፣ ምእታውን ምውፅኡን ኩሉ ምስ እግዚኣብሔር እዩ። ምስ ኣምላኽ ከይተማኸረ ሓንቲ ይገብርኒ፣ እዚ ገብሮ ኩሉ ምስ ኣምላኽ እዩ ዝማኸር፣ በይኑ ዝበሃል ኣይማኽርኒ ማለት እዩ። እምበኣር እንተ ደኣ ድምፁ ክንሰምዕ ኮይንና፣ ምስኡ ክንመላለስ ኮይንና፣ ንየሱስ ክርስቶስ ተቐቢልና፣ ዳግም ተወሊድና፣ ህይወት ረኺብና፣ ድምፁ ምስማዕ ክንጅምር ኣለና ማለት እዩ። ኣባጊዕ ክንከውን ኣለና። የሱስ ባዕሉ እንታይ ኢሉ ኣሎ? ኣባጊዐይ ድምፀይ ይሰምዓ ኢሉ። ካብ ካልእ ይጋልባ እየን፣ ንዓይ ግን ድምፀይ ይሰምዓኒ ኢሉ። ስለዚ እምበኣር ምስ የሱስ እንተ ደኣ ክንመላለስ ኮይንና፣ ቅድም ህይወት ረኺብና በጊዕ ክንከውን ኣለና። በጊዕ ምስ ኮንና ኸዓ ምስ የሱስ ድምፁ ምስማዕ ናይ ግድነት እዩ። ኢንፋክት ኣባጊዕ ኣብ ናይ እብራውያን ባህሊ ወይ ከዓ ኣብ ዓድና እውን በዚ ባርካ እንድሕር ከይድካ፣ መጀመርያ ሳዋ ምስ ከድና ዝገረመና እንታይ እዩ እንተ ኢልኩም፣ እቶም ጓሶሲ ብቕድሚተን ኣሓ እዮም ዝኾኑ። ኣብ ዓዲ ንፈልጦ ንሕና ብኸበሳ ማለት እዩ። እቲ ጓሳ ብድሕሪት እዩ ዝኸውን፣ ድሓር እንዳኸብከበን እዩ ዝኸይድ። ኣብ ማእኸላይ ምብራቕን ኣብ ዓድና እውን ኣብቲ ባርካታት እንተ ደኣ ከይድኩም፣ እቲ ጓሳ ብቕድሚት እዩ ዝኸውን። ድሓር መብዛሕትኹም ትዝክሩ ኢኹም፣ እንተ ደኣ ከይድኩም ሳዋ ኮይንኩም ድምፂ እዩ ዝገብረለን። ድምፂ ክገብረለን ከለዋ ኩለን እቲ እንስሳ ናብኡ ገፀን ይመፃ፣ ኣብ እሱ ዝኸዶ ናብኡ ይኸዳ ማለት እዩ። እሱ እዩ ግን ዝመርሐን። ሕጂ የሱስ ደሃይ ክብል ከሎ፣ ጓሳ ክብል ከሎ፣ ናይ ሓቂ ጓሳ ኣነ እየ ክብል ከሎ፣ ብቅድሚት ኮይኑ እዩ ዝመርሐን፣ ብድሕሪት ኣይኮነን። ቅድም እንተ ደኣ ዝኾነ ጸላኢ መጺኡ፣ ዝብኢ መጺኡ፣ ተኹላ መጺኡ፣ ቅድም ነቲ ጓሳ እዩ ዝረኽቦ። ስለዚ ብድምፂ ኸዓ ይመርሐን፣ ድምፂ እናገበረ ኸዓ ደሃዩ ይፈልጦ እየን፣ ካብ ካልእ ይጋልባ እየን፣ ንዑ ጥራይ እየን ዝስዕብኦ ማለት እዩ። እምበኣር መጀመርያ ምስ ኣምላኽ ምምልላስ ደሃዩ ምስማዕ ክንክእል ኣለና ማለት እዩ። እምበኣር ኣሕዋተይ፣ መጽሓፍ ቅዱስ ኣብ ቀዳማይ ዮሃንስ 2:6 እንታይ ኢሉ? "እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ክነብር፣ ከምኡ ኮይኑ ክመላለስ ይግብኦ እዩ" ይብለና። እምበኣር ከምቲ ንሱ ዝተመላለሶ ንሱ እውን ከምኡ ኮይኑ ክመላለስ፣ እቲ ኣብኡ እነብር ኣለኹ ዝብል ከምቲ ንሱ ዝተመላለሶ፣ ሕጂ ምምልላስ ዝብል ዘሎ ሕጂ ዓርካ ኣምላኽ ክርስትያን ንኣምላኽ እነስምረሉ መገዲ፣ እነሐጉሰሉ መገዲ ብእምነት ምንባር ማለት ምስኡ ምእታውን ምስኡ ምውፃእን ማለት እዩ። ምስኡ ክንኣቱ፣ ምስኡ ክንወፅእ ይግብኣና ማለት እዩ። ብኻልእ ኣዘራርባ ምስ ቃል ኣምላኽ ምስምማዕ ማለት መዝሙር ዳዊት ክዛረብ ከሎ ኣብ ምዕራፍ 1 ኩላህና ንፈልጣን 1ን 2ን ብምኽሪ ረሲኣን ዘይመላለስ። መጽሓፍ ቅዱስ ምምልላስ ዝብል ገሊኡ ሰብ ኣሎ ሕጂ ምኽሪ ረሲኣን ዝሰምዕ፣ ምኽሪ ናይ ዓለም ዝሰምዕ፣ ኣብ ገዝኡ መጺኦም ገለ ምስ ዘርእሉ ገለ ዘርእሉልካ ሓንሳብ ሓንሳብ ከምዚ ጌርካ እኳ ክትህብትም ትኽእል ኢኻ ይብሉኻ። ድሓር እዚ ኮሎ እዩ ይብሉኻ እሞ ገዛ ብምሉኣ ከምዚ ኮሎ እዩ። ብፍላይ፣ ምሕረት ግበረለይ ንኣሓትካ እዮም ከምኡ ዝብለን። እዚ ኣሎ እኮ ከምዚ እንድሕር ጌርኩም ሲ ክትህብትሙ ትኽእሉ ኢኹም፣ ከምዚ እንድሕር ጌርኩም ሲ እዝን እዝን ኣሎ ኢሎም ካብ ገለ መጺኦም ምኽሪ ረሲኣን ብኡም እሞ ምኽሪ ረሲኣን መጽሓፍ ቅዱስ ብምኽሪ ረሲኣን ዘይመላለስ ምኽሪ ቃሉ ኣለና ንዓና ኣሕዋተይ። ኣብ መገዲ ሓጥኣን ከዓ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ሕጂ ምስ ኣምላኽ ምምልላስ ማለት ብምኽሪ ረሲኣን ብኻልእ ምኽሪ፣ ብናይ ዓለም ፍልስፍና፣ ብናይ ዓለም ፍልጠት፣ ብናይ ምድራዊ ብዙሕ ነገር ኣይኮነን ዝመላለሱ፣ ብምኽሪ ቃሉ እዮም ዝመላለሱ። ምስ ኣምላኽ ምምልላስ ማለት ምስ ቃሉ ምምልላስ፣ ምስ ጎይታ ምእታውን ምውፃእን ማለት እዩ። ክጨንቀና ከሎ፣ ዳዊት ክጨንቆ ከሎ ንእግዚኣብሔር ጠየቆ ይብለና። ብጭንቀት ህይወት እኮ እያ ክትወፅእ ደልያ። ኣእማን ገይሮም ክወቕዕዎ እኮ እዮም ደልዮም። ገሊኦም ንበሎ ዶ ንበሎ እናበሉ ከለዉ ንሱ ግን መንፈሱ ኣኻኺቡ ንእግዚኣብሔር ጠየቆ። ቀዳምነት ኩሉ ሻዕ ምስ ኣምላኽ እዩ። ከርክቦም ዶ ክእል እየ? ጎይታ ከዓ ብርግጽ ከተርክቦም ኢኻ። ምስ ኣምላኽ ኩሉ እንትንኡ መጽሓፍ ቅዱስ ብምኽሪ ረሲኣን ዘይኮነሲ ብቃሉ ዝኣቱን ዝወፅእን ማለት እዩ ኣሕዋተይ። እምበኣር ንሱ ከም ዘሎ ኣፍልጦ ክንህቦ ኣለና ማለት እዩ። እምበኣር ብዙሕ ግዜ ንዓይን ንዓኻትኩም ዝፍትነና ናብ ምኽሪ ረሲኣን ንኸይድ፣ ኣብ መንበር መላገጽቲ ንኸይድ፣ ኣብ መገዲ ሓጥኣን ዝወስደና ነገር እንታይ ተራእየልና? ህላውነቱ ስለ ንዋላወሎ እዩ። መጽሓፍ ቅዱስ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ እዩ ዝብለና። ኣምላኽ ተገሊጹሉ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከኣ ኩን። እታ ኣብ ቅድመይ ተመላለስ፣ እዛ ቃል እዚኣ ኣብ ናይ ዕብራይስጥ ቃል ከይደ ርእያ። ሃውላቅ ትብል ቃል እያ። ሃውላቅ ትብል ናይ ዕብራይስጥ ቃል እያ። እዛ ቃል እዚኣ ኣብ ብዙሕ ረኺበ እያ። ልክዕ ከምታ ዝሓሰብክዋ ኣብ ቅድመይ ተመላለስ ማለት ዓርኩ። ሕጂ መጽሓፍ ቅዱስ ኣብ 16 ምዕራፍ ተደኣ ከይድኩም ኣብርሃም ንእግዚኣብሔር ከይነገረ ሰበይቱ ምስ ደፋፍኣቶ ናብ ኣጋር ኣትዩ። ድሓር ናብ ኣጋር ክኸይድ ከሎ ምስ እግዚኣብሔር ኣይተማኸረን። ኣምላኽ ኣይፈልጦን ነይሩ። ኣምላኽ ኣብ ቅድመይ ተመላለስ ማለት ክትኣቱ ከለኻ ክርእየካ፣ ክትወፅእ ከለኻ ክርእየካ፣ ህይወትካ ኩሉ ኣብ ቅድመይ ብሩህ ክኸውን፣ ደጊኻ ምእታውካን ምውፃእካን ሓሳብካን ኩሉ እንትናኻ ከም ቃለይ፣ ከም ምኽረይ፣ ከም ፍቓደይ ክኸውን ማለት እዩ። ምስ ኣምላኽ ምእታው ምውፃእ ማለት እዩ። ኩሉ ሻዕ ጎይታ እንታይ ትብል ኢልካ ክትሓቶ ማለት እዩ። ኢንፋክት መጽሓፍ ቅዱስ ኣብ ዘፍጥረት ምዕራፍ 3 ቁጽሪ 8 ኣብኡስ እንታይ ኢሉ? ምድሪ ምስ ወለወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። እዛ ክመላለስ ትብል ዘላ ቃል ሃውላቅ ትብል ዘላ፣ ልክዕ ዎክ ክገብር ነይሩ። ምስ ኣምላኽ ዎክ ምግባር ማለት ኣብ ቅድመይ ተመላለስ ማለት ምስ ኣምላኽ ዎክ ክገብር ከሎ ቅድሚኡ ምስ ኣዳምን ምስ ሄዋንን ሓቢሩ እዩ ዎክ ዝገብር ነይሩ። ሽዑ ግን ገለ ሽግር ስለ ዝተፈጥረ ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ ይብለና። ሕጂ ኣብ ቅድሚ ኣምላኽ መጽሓፍ ቅዱስ ቅድሚኡ ኣብ ቅድመይ ተመላለስ፣ ፍጹም ከኣ ኩን። ምስ ኣዳም ይኣቱ ይወፅእ፣ ድምፁ ይሰምዕ፣ ሓቢሮምዎ ክገብሩ ዝነበሩ። ሕጂ ግን ኣዳም ርሒቑ ማለት እዩ። ኣብ ቅድሚ እግዚኣብሔር ምምልላስ ትብዓት የብሉን። መጽሓፍ ቅዱስ እሺ፣ ቀንዲለይ፣ ተባረኪ። መጽሓፍ ቅዱስ እንተ ደኣ ርኢናዮ፣ ብድሕሪኡ፣ ድሕሪ ሄኖክ፣ ንኣብነት፣ ወለዶ ኖህ እዚ እዩ ይብለና። ኖህ ኣብቶም ወለዶታት ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ ይብለና። ኣምላኽ ኖህ ኩሉ ግዜ ክኣቱን ክወፅን ከሎ ምኽሪ ኣምላኽ እዩ ዝደሊ፣ ፍቓድ ኣምላኽ እዩ ዝደሊ፣ ሓሳብ ኣምላኽ እዩ ዝደሊ፣ ቃል ኣምላኽ እዩ ዝደሊ፣ ድምፂ ኣምላኽ እዩ ዝሰምዕ። ብርእሱ ኣይኮነን ዝኣቱን ዝወፅእን። ካብቶም ወለዱ ሕልፍ ዘበሎ ምስ ኣምላኽ ኣብቲ እዋን እቲ ብፍላይ ኩሉ ሰብ በብመገዱ ዝኸደሉ ዝነበረ ዘመን ኖህ ምስ ኣምላኽ ተመላለሰ ይብለና። እዛ ቃል እዚኣ ንባዕላ እታ ሓውላቕ ትብል ዘላ ቃል ከም ዘላታ ምስ ኣምላኽ ምምላስ፣ ምስ ኣምላኽ ዎክ ምግባር፣ ምጓዓዝ ማለት ዎክ፣ ሊተራሊ ዎክ ምግባር፣ ምስ ኣምላኽ ጎኑ ጎኑ ዎክ ክትገብር ከለኻ ማለት እዩ። ምኽንያቱ እታ ቃል ንባዕላ ኣበይ ተጠቒሙላ ኣሎ መስለኩም? ኣብ ዘፍጥረት 18:16 ኣብርሃም ጎይታ ምስ ክልተ መላእኽቲ ምስ ተገልጸሉ፣ ድሓር ኣብ ቁፅሪ 16 እንታይ ይብል? እቶም ሰባት ድማ ብለና ካብኡ ተንስኡ፣ ንሶዶም ገጾም ከኣ ቀንዑ ምስ በለ ኣብርሃሙን ከፋንዎም ትብል ዘላ ምሳታቶም ከደ። ከፋንዎም ምሳታቶም ከደ ዝብል ዘሎ ምሳታቶም ዎክ ገይሩ፣ ልክዕ ሓውላቕ ገይሩ ምስኦም ዎክ፣ ምስ እግዚኣብሔር ዎክ ገይሩ። ኣብርሃምን እግዚኣብሔርን ብሓንሳብ ዎክ ገይሮም ወፂኦም። ምስ ኣምላኽ ምምላስ ማለት ጎኒ ጎኒ ኣምላኽ ምኻድ ማለት እዩ። ዳሕራ እውን እንታይ ይብለና? ኣብርሃም ብዛዕባ ሎጥ ክዛረብ ጀሚሩ፣ ከማልድ ጀሚሩ። ምስ ኣምላኽ እንድሕር ትመላለስ ኮይንካ ክዛረብ ከሎ ኢንፋክት ኣይደፈረን። ጎይታ ይደፊረ ደኣ ከይትብለኒ፣ 45 ተተረኽቡ ኸ፣ 50 ተተረኽቡ ኸ እናፈርሀ። ምኽንያቱ ኣብ ታሕቲ ከንብበልኩም እየ። ባዕሉ ወላ ሄኖክ ብዛዕባ እዚ ክዛረብ ከሎ ፍርሃት እግዚኣብሔር ማእከል ምስ ክርስቶስ ምጓዓዝ ወይ ከምዚ ኣምላኽ ክትጓዓዝ ከለኻ ማእከሉ ፍርሃት እግዚኣብሔር እዩ። ባዕሉ ሄኖክ ዝበሎ ጽንሕ ኢለ ከንብበልኩም እየ። ነገር ግን ኣብቲ ምስ ኣምላኽ ክመላለስ ከሎ ኣብርሃም፣ ኣምላኽ ኣብርሃም ካብኡ ንኔው ኣብ 17 ምዕራፍ ኣብ ቅድመይ ተመላለስ ኢልዎ። ብድሕሪኡ ኣብርሃም ምስኡ ክመላለስ ጀሚሩ። ሶዶም ክኸይድ ከሎ ምስኡ ዎክ ክገብር ነይሩ። ኣብ ምዕራፍ 24 ቁፅሪ 4 ከዓ እንታይ ይብለና? ነቲ ባርያ ክሰዶ ከሎ፣ ንኢሳቅ ሰበይቲ ከምፃሉ ክሰዶ ከሎ እንታይ ኢልዎ? ከምዚ ኢልዎ፣ ንሱ ድማ በለኒ ይብለና። እቲ ኣነ ኣብ ቅድሚኡ ዝመላለስ እግዚኣብሔር መልኣኹ ምሳኻ ሰዲዱ መገድኻ ከቕንዓልካ እዩ እሞ ንወደይ ካብ ዓሌተይን ካብ ቤት ኣቦይን ሰበይቲ ከተምፅኣሉ ኢኻ። እታ ቃል እንታይ እያ ትብል መስለኩም? ኣብ ቅድሚኡ ዝመላለስ። ኣብ 17 ንኣብርሃም እንታይ ኢልዎ? ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ብድሕሪኡ ኣብ 18 ምስኡ ክጓዓዝ ወፀ ኣለና፣ ምስኡ ዎክ ክገብር ጀሚሩ። ኣብ 24 ከኣ ኣብርሃም ባዕሉ ብዛዕባ ርእሱ ክዛረብ ከሎ እቲ ኣብ ቅድሚኡ ዝመላለስ እግዚኣብሔር ኣምላኽ። ክንደይኹም ኣሕዋተይ ሎሚ ኣብ ቅድሚ እግዚኣብሔር እትመላለሱ፣ እግዚኣብሔር ምእታውኩም ምውፃእኩም እንፈልጥ፣ ኩሉ እትገብርዎ ምኽሪ ኣምላኽ፣ ሓሳብ ኣምላኽ፣ ናይ እግዚኣብሔር ፍቓድ ድዩ ኣይኮነ ኢልኩም ተሓቱ። ናይ እግዚኣብሔር ፍቓድ ድዩ ኣይኮነን? ድምፂ እትደልዩ፣ ደሃዩ እትደልዩ ክንደይኹም ኣይፈልጥን። እግዚኣብሔር ግን ብዘይ እምነት ንኣምላኽ ከስምርዎ ኣይከኣልን እዩ። ብዘይ ምኽሪ ኣምላኽ ምፍላጥ፣ ምስኡ ተዘይተመላሊስና ንኣምላኽ ከነሐጉሶ፣ ከነስምሮ ኣይከኣለናን እዩ። ሄኖክ ከኣ ብለና ምስ ኣምላኽ ተመላለሰ። ምስ ኣምላኽ ምምልላስ ማለት ምስ ፍቓዱ ምምልላስ፣ ምስ ምኽሩ ምፍላጥ፣ ብሓሳቡ ምእታውን ምውፃእን ማለት እዩ። እምበኣር እዛ ቃል እዚኣ እስቲል ያዕቆብ ባዕሉ ክጥቀመላ ከሎ እውን ንሪኦ። ያዕቆብ ባዕሉ ኣብ መገዲ ክኸይድ ከሎ ሓደ መዓልቲ ራእይ ምስ ረኣየ እግዚኣብሔር እንታይ ኢልዎ? "እንሆ ኣነ ምሳኻ እየ፣ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ እትኸዶ ኩሉ ክሕልወካ እየ፣ ናብዛ ምድሪ እዚኣ ድማ ክመልሰካ እየ። ያዕቆብ ከዓ ካብ ድቃሱ ተበራበረ እሞ፣ ኣነ ደኣ ኣይፈለጥኩን ነይረ እምበር፣ ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ፈሪሁ ድማ፣ እዛ ቦታ እዚኣ ክንደይ ተፍርያ፣ እዚኣ ቤት ኣምላኽ እያ እምበር ካልእ ኣይኮነትን፣ እዚኣ ደገ ሰማይ እያ ኢሉ። ኣብቲ ክፍሊ እግዚኣብሔር ክሕልወካ፣ ምሳኻ ክኸውን እየ ክብሎ ከሎ፣ ምሳኻ ዎክ ክገብር እየ፣ ምሳኻ ክኣቱን ክወፅእን እየ። ኣሕዋተይ፣ ብዙሕ ግዜ ኣሎ ምሳይ ኢልና ክንዝምር ከለና፣ ኣሎ ምሳይ ኢልና ክንሰብኽ ከለና፣ ምስኡ ምእታውን ምውፃእን ማለት ምስ ቃሉ፣ ምስ ምኽሩ፣ ምስ ሓሳቡ፣ ምስ ድምፁ፣ ምስ ፍቓዱ ማለት እዩ። ኣብዚ ክፍሊ እዚ እንታይ እዩ ዝገርመኒ ሲ፣ ያዕቆብ ሲ እቲ ዝነበሮ ቦታ ሲ ቤት ኣምላኽ ምዃኑ ኣይፈለጠን። "This is the house of God" ኢሉ። "But I knew it not." እዚኣ ብሓቂ ቤት እግዚኣብሔር፣ ኣነ ዳ ኣይፈለጥ። ሳምታይምስ ሰብ ኣብዚ መፂኡ ከይትፈልጥዎ ትኽእሉ ኢኹም። ኣምላኽ ከም ዘሎ ከይርዳእኩም ይኽእል እዩ። ግርመኩም። It doesn't mean ግን ኣምላኽ የለን ከይመስለኩም። ኣምላኽ ኣብ ማእኸልና ኣሎ። ሓንሳብ ሓንሳብ ናይ እግዚኣብሔር ህልውና ከይርዳእና ንገሌኽና እንተ ደኣ ደየለኻ፣ ትማሊ ዝዛረብ ነይረ። ምናልባት ሓንሳብ ሓንሳብ መንፈሳውነት ኪኖ ሃይማኖት እዩ። መንፈሳውነትን ሃይማኖትን ሰማይን ምድርን እዩ፣ ኣሕዋተይ። ኣምላክ ካብ ሃይማኖት ይድሕነና። መንፈሳውነት ማለት መንፈሳዊ ነገር ምርዳእ ማለት እዩ። ብመንፈስ ምምልላስ ማለት እዩ። ያዕቆብ መጀመርያ ምስ መፀ ኣበይ ከም ዘለዎ ኣይፈለጥን። እቲ ዘለዎ ቦታ ሲ ደገ ሰማይ ምዃኑ፣ ቤትኤል ምዃኑ ኣይፈለጥን። ሓንሳብ ሓንሳብ ኣብ ቤት እግዚኣብሔር ክንመፅእ ከለና፣ ቤት እግዚኣብሔር እቲ ህዝቢ እዩ ዝገርመኩም። ህዝቢ ኣምላክ ክእከብ ከሎ እዚ ደገ ሰማይ እዩ። ኣብዚ ዝፅለ ጸሎት እግዚኣብሔር ይሰምዖ እዩ። ስለዚ ድማ መፅሓፍ ቅዱስ ናብ ቤት እግዚኣብሔር ንኸይድ ምስ በሉኒ ተሓጎስኩ ዝብል። ኣብ ቤት እግዚኣብሔር እግዚኣብሔር ድምፁ የስምዕ እዩ። ኣብ ቤት እግዚኣብሔር ጸሎትና ከዓ ይሰምዖ እዩ እግዚኣብሔር። ኣብ ቤት እግዚኣብሔር ክፉት ሰማይ ኣሎ ኣሕዋተይ፣ ደገ ሰማይ ኣሎ። ኣብዚ ክፉት ሰማይ እዚ ክንእከበሉ ዘድልየና ምስ ተኣከብና ደገ ሰማይ፣ ክፉት ሰማይ ኣሎ ማለት እዩ። ክንጽሊ ከለና እግዚኣብሔር ይሰምዓና ማለት እዩ። ምናልባት ከይስምዓና ክእል ኢና ዓና፣ ከምዚ ያዕቆብ ዝብል ከይንፈልጦ ንኽእል ኢና። ኣይንፈልጦን ማለት ግና ኣምላኽ የለን፣ ኣምላኽ ከም ቃሉ ስለ ዝኾነ። ምናልባት ብዙሕ ግዜ ንዓይ ንዓኻትኩምን ሽግር ዘምፃልና እንታይ እዩ ዝኸውን? ክልተ ወይ ሰለስተ ኣብ ዝተኣከብሉ ብዝልምንዎ ዘበለኻ እንተተሰማምዑ እዩ ዝብል። ሽግርና በበይኑ ሓሳብ ስለ ዝህልወና ክኸውን ይኽእል እዩ። ሓሳብና በበይኑ ክኸውን ከሎ ኣምላኽ ግን ኩላህና ገጹ ደሊና እንተ ደኣ ተኣኪብና ኣምላኽ ጸሎትና ይሰምዖ እዩ ማለት እዩ። መጽሓፍ ቅዱስ እንታይ ይብለና ምስለኩም? እስጢፋኖስ ኣብ ቅድሚ እቶም ህዝቢ ምስ ተንበርከኸሲ እንሆ ርኢ ሰማያት ተኸፊቱ ኢሉ። እሱ ሰማያት ክፉት ርኢ፣ እሱ ናይ እግዚኣብሔር ክብሪ ይርኢ፣ ንወዲ ኣምላኽ ንየሱስ ኣብ የማን ኣምላኽ ተቐሚጡ ይርኢ፣ እቲኦም ከዓ ኣስናኖም ይሕርቅሙ። That is different። ኣብ ቤት እግዚኣብሔር ማእኸል ከምኡ ክህሉ ይኽእል እዩ። ገሊኡ ሰብ ስኑ ይሕርቅም፣ ገሊኡ ከዓ ክብሪ ይርኢ። እቲ መንፈሳውነት ይገርም። It's about spirituality ማለት እዩ። ገሊኦም እቲኣቶም ስኖም፣ ኢንፋክት እታ ቃል እንታይ ትብል መስለኩም? ትገርመኒ። ኣብ ምዕራፍ 2 ሓንቲ ሓሳብ ኣላ። እንታይ ትብል መስለኩም? ምዕራፍ 2 ጴጥሮስ ምስ ሰበኸሎም ልቦም ተወግአ ይብለና። እቶም ህዝቢ ከዓ በሉ ኣቱም ኣሕዋትና እንታይ ንግበር ኢሎሞም። ንሱ ከዓ እንታይ ኢልዎም? ተነስሑ፣ ነፍሲ ወከፍኩም ከዓ ተመለሱ ምስ በሎም ተጠሚቖም ከዓ ናብታ ማሕበር ተወሲኾም ይብለና። ኣብ ምዕራፍ 7 ግን እስጢፋኖስ ምስ ሰበኸ፣ ምስ ተዛረበ፣ ምስ ተዛረበ ልቦም ተወግአ ይብለና። እታ ቃል the same ቃል ልቦም ወላ ኣብ ትግርኛ ወላ ኣብቲ ናይ ግሪክ ልቦም ተወግአ እያ ትብል። ልቦም ተወግአ እሞ ልቦም ምስ ተወግአ ይነስሑ ዶ? ኣይፋሎምን። ሓንሳብ ሓንሳብ ልቡ ምስ ተወግአ ሰብ ገሊኡ ይዕምፅ፣ ገሊኡ ሬበሌስ እዩ ዝኸውን። ልቡ ምስ ተወግአ ሬበሌስ ሪጀክት ይገብር ወይ ከዓ ኣክሰፕት። It's about heart ክብለኩም። መጽሓፍ ቅዱስ ልቢ ሰብ ሕሱም እዩ፣ መን ከየስተውዕሎ? ልቢ ሰብ ሕሱም እዩ። ገሊኡ ኣብ እሾ ክወድቕ ማለት እዩ። ገሊኡ ኣብ መገዲ ይወድቕ፣ ገሊኡ ኣብ ከውሒ ይወድቕ፣ ገሊኡ ኸዓ ኣብ ጽቡቕ መሬት ይወድቕ። ክልቲኦም ቃል ኣምላኽ ሰሚዖም፣ እቲኦም ኣቱም ኣሕዋትና እንታይ ንግበር ክብሉ ከለዉ፣ እቲኦም ድማ ስኖም ሓርቂሞም ተንበርኪኹ ክብሪ ኣምላኽ ሰማያት ተኸፊቱ፣ ሰማያት ተኸፊቱ። ንሶም ከዓ ደላጉላ ኣልዒሎም። እቲ ፍልልይ ረኣይዎ ኣሕዋተይ። ኩሎም ሃይማኖተኛታት እዮም። እቲ ዝብሎ ኣቱም ኣሕዋተይ እዩ ዝብሎም። ኣቦታትና ኢሉ እዩ ዝገልጸሎም። ብዛዕባ ኣቦታቱ ኣቦና ኣብርሃም ኢሉ መንፈስ ኩሎም ኣመንቲ እዮም ነይሮም። It's about spirituality, about መንፈሳውነት እዩ ኣሕዋተይ። መጽሓፍ ቅዱስ ንክርስትያናት ንባዕሎም ኣብ ክልተ፣ ገሊኦም መንፈሳውያን ክርስትያናት ዝበሃሉ ኣለዉ። ገሊኦም ከዓ ስጋውያን ክርስትያናት ኣለዉ። ስጋውያን ክርስትያናት ከም ቆልዑ፣ ቆልዑ ማለት እዩ። ኣብ ቤት ኣምላኽ ሲ እንታይ ገይሮም ከም ዝወፁ ከማን ሓንቲ ከይፈለጡ ኣትዮም ወፂኦም ዝኸዱ ኣለዉ ማለት እዩ። ገሊኦም ግና መንፈሳውያን እዮም። ምስ መንፈሳውነት ምትሕሓዝ ዝፈልጥዎ እዮም። ምስ ኣምላኽ ምዝራብ ይፈልጥዎ እዮም። ድምፂ ኣምላኽ ምስማዕ ይፈልጥዎ እዮም። ምኽሪ ኣምላኽ ምክፋል ይፈልጥዎ እዮም። ናይ እግዚኣብሔር ክብሪ ምርኣይ ይፈልጥዎ እዮም ማለት እዩ። ኣቱም ኣሕዋተይ፣ ናይ ብሓቂ እየ ዝስከፍ ኣነ። ኩላና ሓደ መዓልቲ ኣብ መንበር ፍርዲ ክርስቶስ ጠጠው ምስ በልና፣ ከምዚ ንሕና ዝመስለና ከይመስለኩም። ሓንሳብ ሓንሳብ ኣሕዋት እንታይ ይብሉኒ፣ ነቕፉኒ ከለዉ፣ መምህር ተትኾን መላሊኤ እየ ዘሕልፍ ማለት እዩ። መላሊእኻ ሓጋጊት ከምኡ ዶ ኣይኮነን ክርስትና? ጎይታ ግን ከምኡ ከይመስለኩም። ጎይታ የዒንቱ ሃልሃልታ ሓዊ፣ ካብ ኣፉ ዝወፅእ ቃል ካብ ክልተ ሰይፊ ዝበልሕ ቃል። ኣብ ቤት እግዚኣብሔር ገሊኦም ስጋውያን እዮም፣ ገሊኦም ከዓ መንፈሳውያን እዮም። መብዛሕትኡ ሽግር ዝመፅእ in fact ኣብ መንጎ ስጋውያንን መንፈሳውያንን ዝህሉ ቅልስ እዩ። እቶም መንፈሳውያን ዝሓስብዎን ስጋውያን ኩሎም ዝጠቕስዎ ጥቕሲ ግን ሓደ ጥቕሲ እዩ። እስጢፋኖስን እዞም ሰባት እዚኣቶም ዝጠቕስዎ ዝነበሩ ጥቕሲ the same Bible ሒዞም፣ ነገር ግን እቲኦም ይቃተሉ፣ እቲ ከዓ ኣቦ ዝገብርዎ ይፈልጡን እዮም እሞ ሕደገሎም ይብል። እቲ ናይ ሰማይ ክብሪ ይርኢ፣ እቲ ከዓ እቲኣቶም ከዓ ስኖም ይሕርቁም። ኣቱም ኣሕዋተይ፣ ኣብዚ ማእኸልና እግዚኣብሔር ኣሎ። ኣብ ማእኸልና ራእይ ኣሎ። ኣብ ማእኸልኩም ራእይ ኣሎ። ኣብ ማእኸልኩም ትንቢት ኣሎ። ኣብ ማእኸልኩም መዝሙር ኣሎ ኢሉ። መንፈስ ቅዱስ ኣብ ዘለዎ፣ ኣብቲ መንፈስ ቅዱስ ኣሎ፣ ኣብኡ ሓርነት ኣሎ። ኣብቲ መንፈስ ቅዱስ ኣብ ዘለዎ ኣብኡ መዝሙር ኣሎ። ኣብቲ መንፈስ ቅዱስ ኣብ ዘለዎ ኣብኡ ትንቢት ኣሎ። ኣብቲ መንፈስ ቅዱስ ኣብ ዘለዎ ኣብኡ ምግላጽ ኣሎ። ኣብቲ መንፈስ ቅዱስ ኣብ ዘለዎ ኣብኡ ሓይሊ ኣሎ ማለት እዩ። ንሕና ኢና ግን ሰልስ ንገብሮ። ንሕና ኢና ንኣምላኽ፣ ኣቱም ቅዱሳን፣ ንሕና ኢና ንኣምላኽ ንደልዮ። ናብ ቃሉ ንመጽእ፣ ቃሉ ክነንብብ ከለና ኣብ ምስቲ ቃል ርእስና እንተ ደኣ ኣሰማሚዕናዮ፣ መጽሓፍ ቅዱስ እንታይ ኢሉ ብዛዕባ ዕብራውያን ክዛረብ ከሎ ናይ ዕብራውያን ጸሓፊ፣ እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን ይብለና። ሓንሳብ ሓንሳብ ዝሰማዕናዮ ቃል ብእምነት ምሳና ተዘይሓቢሩ፣ መምስ ሰማዕናዮ ምስ ርእስና እንተ ደኣ ምስ መንፈስና ሓቀኛ እናጠቐመና፣ እናጠቐመና፣ እናጠቐመና ክኸይድ እዩ። እምበኣር ምስ ኣምላኽ ምምላስ ማለት ኣምላኽ ምሳኻ ክኸውን ማለት እዩ። ትፍክረሉ ዘይኮነሲ ምስ ኣምላኽ ክትኣቱ ከለኻ ኣምላኽ ምሳኻ ዎክ ምሳኻ ይገብር። Walking with God። በይንኻ ኣይኮንካን፣ ኩሉ መዓልቲ ኣብዚ ጥቓኻ ኣሎ ማለት እዩ። ዓው ኢልካ ከይትዛረብ ከማን ትፈርህ። ኣሎ ጥቓኻ። ዮሴፍ ድማ ኣብለና። እቶም ርእሰ ኣቦታት ባዕሉ እስጢፋኖስ ክሰብክ ከሎሲ ንዮሴፍ ቀንእሉ እሞ ናብ ግብፂ ይሸጥዎ፣ ኣምላኽ ግና ምስኡ ነበረ ይብለና። ኣምላኽ ምስኡ ስለ ዝነበረ ኸዓ ዝቐንዓሉ ሰብኣይ ኮነ ምስ በለና ኣብ 39 ጸኒሑ ግን ኣብ ቤት ማእሰርቲ ይኣትዩ። ሓንሳብ ሓንሳብ ኣብ ቤት ማእሰርቲ ብፈተና ክንሓልፍ ከለና፣ ኣንተ ይብስር ሓወይ ይዛረብ ነይሩ፣ እንታይ ይመስለና? ኣምላኽ ዝሓደገና። ንዮሴፍ ኣብ ቤት ማእሰርቲ ኣብቲ እንግሊዝኛ ዳንጀን እዩ ዝብል። ዳንጀን እንታይ ማለት እዩ? ንዮሴፍ እቲ ዝኣሰሮ ሰብኣይ ዲፕ ኣቲኹም ክተጽንዕዎ ከለኹ፣ ከጽንዖ ከለኹ ኣነ ግርም እዩ ዝብለኒ። ዝኣሰሮ ሰብኣይ ሲ ሓላፊ ናይ ቤት ማእሰርቲ እዩ ነይሩ። ሓለቃ ናይቲ ቤት ማእሰርቲ። ስለዚ ክኣስሮ ከሎ ኣምጺኡ እንታይ ዝበሃል ኣታ ዳንጀን ኣብ ትግርኛ እቲ ቤት ማእሰርቲ፣ እ? ሕማቕ ቤት ማእሰርቲ ሸላ ገለ ሸላ ነገር ማለት እዩ። ኣብ ገለ ሸላ የእትይዎ፣ ሸላ የእትይዎ ማለት እዩ። ዳንጀን የእትይዎ፣ መከራ እንጌራ መከራ ክበልዕ፣ እንጌራ ማይ ክሰቲ ጸበባ እዩ ኮይኑ ርኢ ከተብሎ ከለኻ ሕጂ ኢኻ ትብል ዮሴፍሲ ኣምላኽ ምሳይ ኣሎ ተልካ ስኪት የለን። ኣምላኽ ምሳኻ ተዝህሉ ደኣ ኣብ ቤት ማእሰርቲ ዘእትወካ እኮ ኣምላኽ ምሳኻ ስለ ዘየለ እዩ። ኣምላኽ ምሳኻ ተዝህሉ ኣብዚ መሃለኻን እኳ ደኣ ኣምላኽ ምሳኡ ስለ ዝነበረ እዩ ኣብ ቤት ማእሰርቲ ኣትዩ። ኣሕዋተይ ሎሚ ብዝኾነ ክንሓልፍ ከለና ኣምላኽ ስለ ዝሓደገና ዘይኮነስ ኣምላኽ ምሳና ስለ ዘሎ፣ ኣምላኽ ምሳና ስለ ዘሎ ብብዙሕ ቤት ዳንጀንስ ክንኣቱን ኣምላኽ ስለ ዝሓደገና ስለ ዘሎ ምሳና እምበር እቶም ብፍርሃት እግዚኣብሔር ከም ፍቓድ ኣምላኽ ክነብሩ ዝደልዩ ኩሎም ክስደዱ እዮም እያ ትብል እታ ቃል። ኣምላኽ ስለ ዝሓደገና ከይመስለኩም፣ ኣምላኽ ምሳና ስለ ዘሎ ግን ኣብ ቤት ማእሰርቲ ክኸውን ከሎ በቲ እዋንቲ ዮሴፍ ይኣትዉ እሞ ጠሊሞሞ ምኻዶም ኣምላኽ ተዝህሉስ፣ ኣምላኽ ስለ ዘሎ እዩ ዘሎ። ምኽሪ ኣምላኽ ብኡ ምሕላፉ ናይ ግድን ስለ ዝኾነ እዩ ኣሕዋተይ። ንዓ ትመስል ጳውሎስ ሓደ መዓልቲ ኣብ ሓደ ቦታ ብመርከብ ምስ ኣትዋ መሊጠ ትበሃል ከተማ ኣብ መሊጠ ትበሃል ከተማ ምስ ኣተውሲ ኣብ መሊጠ ትበሃል ከተማ ምስ ኣተዉ ደሓር ዕንጨይቲ ክኣርዩ ከለውስ ተመን መጺኡ ነኸሶ ይብለና። እቶም ደቂ ዓዲ ድማ ምስ ረኣይዎ ካብዚ ማዕበል እዚ እኳ እንተደሓነ ፍሉጥ እግዚኣብሔር ክሓድጎ ስለ ዘይፈተወሲ ተመን ነኺስዎ ሕጂ ክመውት ኢሎም። ኣምላኽ ስለ ዝሓደጎ ስለ ዘይኮነ ኣምላኽ ምስኡ ስለ ዝነበረ ጳውሎስ ግና ጸግ ኣቢልዎስ ንሳቶም ጽንሕ ኢሎም እዚ ኣምላኽ እዩ ኢሎም። ቃል ዘለውጥ ጎይታ ኣምላኽ ምሳኻ ማለት የሱስ ክርስቶስ ቅድሚ ምዃኑ እንድሕር ዝዝክርዎ ኮይንኩም ጳውሎስ እንታይ ኢልዎ? ጳውሎስ ኣጆኻ ኢልዎ። ኣብ ሮም ከዓ ክትምስክረለይ ስለ ዝግባእካ ኣይትፍራህ፣ ኣነ ምሳኻ እየ ኢልዎ። ምስኡ ስለ ዝኾነ ኣምላኽ ምስኡ ስለ ዝኾነ እዩ። ተመን ተዘይንከስ ነይሩ እቶም ህዝቢ ናይ ክርስቶስ ምዃኑ ኣይፈለጡን። መን ምዃኑ ኣይፈለጥዎን። ናይ እግዚኣብሔር ዕቤት ኣይምርኣይዎን። ነገር ግን ተመን ክንከስ ነይርዎ፣ ክብሪ ኣምላኽ ኣብኡ ክርእይዎ። ሓንሳብ ሓንሳብ እናሓለፈ ብዙሕ ጸበባ ናይ እግዚኣብሔር ክብሪ እዩ ዝገልጽ ኣሕዋተይ። ኣምላኽ ክብሩ ብኣና ክገልጽ ስለ ዝደለየ ማለት እዩ። እምበኣር ኣምላኽ ምስ ኣምላኽ ምምልላስ ማለት ኣምላኽ ምሳኻ ክኸውን ከሎ፣ ምስ ኣምላኽ ክትጓዓዝ ከለኻ፣ ምስ ኣምላኽ ክትኣቱ ከለኻ፣ ምስ ኣምላኽ ክትወጽእ ከለኻ ማለት እዩ። መጽሓፍ ቅዱስ እንታይ ይብለና ሲ? ናትናኤል ናብ ጎይታ ምስ ኣምጽዎ ሲ፣ ጎይታ ርኢ ምስ ኣበሎ እንታይ ኢልዎ? እንሆ ተንኮል ዘይብሉ ቅኑዕ እስራኤላዊ ኢልዎ። ናትናኤል ከ ከም ደረቀኛ ዓይነት እዩ መልሲ ክምልስ ከሎስ፣ ኣበይ ትፈልጠኒ ኢልዎ። ከይጸዋዓካ ከሎ ኣብ ትሕቲ በለስ ከለኻ ርእየካ ኢልዎ። ድሕሪ ወዲ ኣምላኽ ኢኻ ኢልዎ። ትሕቲ በለስ ክብሎ ከሎ መብዛሕትኡ እዋን ከይርድኣና ክእል እዩ። እስራኤላውያን ግን መጽሓፍ ቅዱሶም ምስ ኣንበቡ ኣብ ትሕቲ በለስ ኣብ ጽምዋ ኮይኖም እዮም ነቲ ቃል ኣምላኽ ዝድይብዎን ዘውሩ። ማንም ሰብ ኣይርእዮን፣ ኣብኡ ኮይኖም ዘስተንትኑ ማለት እዩ። ኣብቲ ቦታ እቲ ብጀካ ኣምላኽ ካልእ ክሪኦ ዝኽእል ሰብ ኣይነበረን። ስለዚ ድማ እዩ ንስኻ ወዲ ኣምላኽ ኢኻ ኢልዎ። ሓንሳብ ሓንሳብ ክንጽሊ ከለና ኣምላኽ ዘይረኣየና ይመስለና እዩ። ከነምልኽ ከለና ኣምላኽ ዝረኣየና ኣይመስለናን እዩ። ኣእዳውና ኣልዒልና ኣብዚ ሃይማኖት ኣምላኽ ርኢና፣ ብርግጽሲ ኣምላኽ ርኢና በጺሕና ምዃኑ ከነስተውዕል። ኣምላኽ ብርግጽ ርኢና እዩ ኣሕዋተይ። ኣምላኽ ይርእየና እዩ። እምበኣር ኣምላኽ ዝምስኡ ሰብሲ ኣምላኽ ከም ዘሎ ምህላው ማለት ምሳኻ ምህላው ማለት እዩ። ኣምላኽ ከም ዘሎ፣ ኣምላኽ ኣሎ ኣብ ስልጣኑ፣ ምሳኻ ኣሎ ይትሕቶ። ኣምላኽ ምሳኻ ከም ዘሎ፣ ምሳኻ ይኣቱን ይወፅ፣ ክትኣቱን ክትወፅእን ከለኻ ምሳኻ ከም ዘሎ እንድሕር ተስተውዕል ኮይንካ ኩሉ ግዜ ትጥንቀቀሉ። ዓንቶይ ናይ ዮሴፍ ኣምፅኤልኩም። ዮሴፍ ሰይቲ ጶጢፋር ገለ ምስ በለቶ እንታይ ኢልዋ? ምስኡ ዝኣቱን ዝወፅእን እንታይ ኣሎ? ኣብ ቅድሚ ኣምላኽ እሞ ከመይ ገይረ ኢልዋ። He knows he is with him. ምሳይ ኣሎ ክብል ከሎ ምስኡ ይኣቱን ይወፅእ። ኣብ ቅድሚ ኣምላኽ እሞ ከመይ ገይረ ኢልዋ። ኣምላኽ ኣሎ ምሳይ ማለት ክትኣቱን ክትወፅእን፣ ኣብ ኩሉ፣ ኣብ ምድቃስካ፣ ኣብ ምትሳእካ፣ ኣብ ሕልምኻ ከይተረፈ ንኣምላኽ ምቁፃር ማለት እዩ። ዝገርም ግን ኣምላኽ ዝምስኡ ሰብ ኣይሰዓርን እዩ። ኣብቲ ጽሑፍ እንታይ ይብል መስለኩም? ያዕቆብሲ ንላባን ክዛረቦ ከሎ፣ ላባን መሰርከቦ ጎዩ ርኪብዎ ዝክርዎ ኢኹም። መሰርከቦሲ ኣታሊልዎ፣ ኣታሊልዎ፣ ኣታሊልዎ ክብዝብዞ እዩ ሓሲቡ። ንስኻስ ኣታሊልካኒ ኢኻ ኢልዎ። ኣምላኽ ኣቦይ ግን ስለ ዘይሓደጋኒ፣ ንስኻ ዓምቦሬታት ክትብል ከለዋ እተን ዝውለዳ ዓምቦሬ ይኾና፣ ጸዓዱ ክትብል ከለኻ እተን ዝውለዳ ጸለምቲ ይኾና። እግዚኣብሔር ኣዳኺምዎ። እንታይ ተሰማሚዑ መስለኩም እምበር? ጸለምትን ጸዓዱን ኣጣል ነይረን ንበለን እንታይ ይበሃሃሉ? ጸላም ዝተወለድ ኩለን ንያዕቆብ፣ ጻዕዳ ዝተወልዳ ከዓ ኩለን ንላባን ይሰማምዑ። እተን ዝውለዳ ኩለን ጸለምቲ ይኾና። ላባን ሓሳቡ ይቕይር። ካብ ሕጂ እኒ ኣነ ጸላም ኢለ ኣለኹ ክብል። እግዚኣብሔር ከ ሺፍት ትገብር። እተን ዝውለዳ ኩላ ጸለምቲ ይኾና። ጸላም ከዓ ብል እሱ፣ እግዚኣብሔር ጸዓዱ ገብረን። ኣምላኽ ዶ ሰዓር እዩ? ኣቱም የሱስ ጎይታ እዩ። ኣቱም የሱስ ጎይታ እዩ። ኣምላኽ ዝምሱ ሰብ ኣይሰዓርን እዩ ኣሕዋተይ። ኣምላኽ ዝምሱ ሰብ ኣይሰዓርን እዩ ኣሕዋተይ። ኣምላኽ ምስኡ ክትኣቱን ክትወፅእን ከለኻ ኣብ መገድኻ እንተ ደኣ ኣቋፂርካዮ ኣይትድፋእን ኣይኮነን ግን ኣይትወድቕን ኢኻ። ከተውድቐኒ ኢልካስ ኣዚኻ ደፋእካኒ፣ እግዚኣብሔር ግን ረዳእኒ ኢሉ። ክደፍኡኻ ይኽእሉ እዮም ግን ኣይትወድቕን ኢኻ። ኣብ ሓዊ ክትድርበ ትኽእል ኢኻ፣ ሓዊ ግን ኣይህሙኸካን እዩ። ኣይትሰዓርን ኢኻ። ንስኻ ኣይኮንካ ዘይትሰዓር፣ እቲ ምሳኻ ዘሎ ኣይሰዓርን እዩ። የሱስ ኣይሰዓርን እዩ። የሱስ ኣይደክምን እዩ። የሱስ ኣይወድቕን እዩ ኣሕዋተይ። ኣይሰዓርን እዩ የሱስ። ነገር ግን ከም ዝበልኩም ዓንተ ወይ ብዙሕ ግዜ ንዓና ካብ መገዲ ዘውፃእና ጸላኢ ምኽሪና ንኽፍእ መኻሪ። ኣብ መጽሓፍ ቅዱስ ብምኽሪ ረሲኣን ዘይመላለስ ኢሉ ከሎስ ኣብ ካልኣይ ነገስት ምዕራፍ 8 ቁፅሪ 27 ሲ ኣብኡ ኣሓዝያ ዝበሃል ንጉስ ኣሎ። እዚ ንጉስ እዚ ጠልቀፍቀፍ ክብል ሲ ምስ መን ተመሪዑ? ጓል ኣክኣብ ተመሪዑ። ሕጂ ኣማኸርቱ እንዳ ኣክኣብ ኮይኖም። እንዳ ኣክኣብ ሲ እኒ ኢዛቤል እንተ ደኣ ኣማኺሮምኻ፣ መጽሓፍ ቅዱስ ባዕሉ እኳ እንታይ ይብለና መስለኩም? ንሱ ምስ ቤት ኣክኣብ ሕምነት ነበሮ እሞ ብመገዲ ቤት ኣክኣብ ከደ። ከም ቤት ኣክኣብ ከዓ ኣብ ቅድሚ እግዚኣብሔር ክፉእ ገበረ ይብለና። ትፈልጡ ኢኹም፣ ጀንትል እንተ ደኣ መዓል ምዒደኩም ሎም መዓንቲ እግዚኣብሔር ዓርኪ ይምረፅ እዩ። ትፈልጡ ኢኹም ምስ መን ከም ትኸይድ ድጸልወካ፣ ክብሪ ኣምላኽ ዘርእየካ፣ ናብቲ ቃል ገጹ ዝመርሓካ፣ ናብቲ መንፈስ ገጹ ዝመርሓካ፣ ናይ እግዚኣብሔር ክብሪ ዘርእየካ ኢኻ ዓርኪ ትመርጽ። መኻይድቲ ክትመርጽ ከለኻ መን እዩ ምሳይ ዝኸይድ ኢኻ ትብል። ስጋ ስጋ ከም ትጨኑ ዝገብረካ፣ ዓለማውነት ዝምህረካ፣ ቃል ኣምላኽ ዘይፈቱ፣ ጸሎት ዘይፈቱ፣ ኣብ ቤት ኣምላኽ ዘየል ዓርክኻ ግበሮ። ከማ ካብ ክትወድቕ ኢኻ። ከተፍቅሮ ትኽእል ኢኻ፣ ግን መሓዛኻ ኣይትገብሮን ኢኻ፣ መማኽርትኻ ግን ኣይትገብሮን ኢኻ። ምስኡ ትኣቱ፣ ምስኡ ትወፅእ። መጽሓፍ ቅዱስ ሕማቕ ዕርክነት ንጽቡቕ ልማድ ኣጥፍኦ ኢሉ። ካብ ቃል ኣምላኽ ንሕና ንልብም፣ ካብ ኣምላኽ ንሕና ንልብም። መማኽርትኻ ንመንፈሳዊ ህይወትካ ወሳኒ እዩ። ምስ መን ትማኸር፣ ምስ መን ትኣቱ፣ ምስ መን ትወፅእ? የሱስ ከይተረፈሲ መምህር ናቱ እንድዩ። ኩሉ ሻዕ ክኣቱን ክወፅእ እንከሎሲ ቀንዲ ኣለዎ። የሱስ ከምኡ እንተገይሩ ኣነ መን እየ? ንስኺ መን ኢኺ? የሱስ ሲ ቀዳሞት ኣለዎ፣ ሰለስተ ኣለዎ፣ ሓደ ኣለዎ፣ ሰለስተ ኣለዎ። ቅርብ እቶም ግሩፕ ሲ ከከም ክሳዮም እዩ ዝቐርቡ። ጎይታ መጽሓፍ ቅዱስ እዩ ከምኡ ኢሉ። ንሕና ግና ናብ መንፈሳዊ ነገር ዘይመርሓካ ምስ እንዳ ኣክኣብ እንተ ደኣ ተማሕዚኻ፣ እንዳ ኣክኣብ መጽሓፍ ቅዱስ ኣብ ቀዳማይ ነገስት 21:25 ሰበይቱ ኢዛቤል ትድርኾ ነበረት እሞ ኣብ ቅድሚ እግዚኣብሔር ክፉእ ንምግባርሲ ከም ኣክኣብ ገይሩ እተሸጠ ኣይነበረን ይብለና። ሕጂ ምስ እግዚኣብሔር ክትመላለስ ከለኻ ኣምላኽ ዓርክና እዩ። ኣምላኽ he wants to walk with us። ምሳና እዩ ወክ ክገብር ዝደሊ ዘሎ። ሕጂ ምኽሪ ናቱ እምበር ምኽሪ ቃሉ፣ ምኽሪ ካልእ ሰብ ኣየድልየካን እዩ ማለት እዩ። ዓቕምኻ ክትፈልጥ ኣለካ። ክስሕቦ እየ ተሳሓበካ ኸ። ኣሓዝያ እኮ ደሓን ኢሉ ክኸውን ይኽእል እዩ። ኣነ ደሓን እየ፣ ነገር ግን ክስሕበካ ይኽእል እዩ። ንሳቶም ደኣ ይመለሱኻ እምበር ንስኻ ኣይትመለስ። ኣሕዋተይ፣ ንኣምላኽ እነስምረሉ መገዲ ምስ ኣምላኽ ምምልላስ እዩ። ምእታውና ምውፃእናንሲ ካብኣት ተሓሽ ጥቕሲ ከም በልኩም እዩ ብዛዕባ ኣሓዝያ ኣብ ካልኣይ ዜና 22:4። ድሕሪ ሞት ኣቦኡ ንሳቶም እዮም ንጥፍኣቱ መኸርቱ ዝነበሩ ይብለና። ናመን እዮም እዚኦም? ዳኣካብ። ኣቦኡ ምስ ሞተ ዮራም ይመስለኒ ኣቦኡ ነይሩ። ንጥፍኣቱ መኸርቱ ዝነበሩ እሞ ንሱ ኸዓ ከም ቤት ኣካብ ኣብ ቅድሚ እግዚኣብሔር ክፉእ ገበረ ይብለና። ምኽንያቱ ድሕሪ ኣቦኡ መኻሪ ነበሮን ዕርኪ ነበሮን እንዳመን ገይርዎም? ንጥፍኣቱ መኸርቱ። ሎሚ መኸርትኻ ንጥፍኣትካ ክኾኑ ይኽእሉ እዮም። ቃል ኣምላኽ፣ መንፈስ ኣምላኽ ናብ ጸሎት ገጾም። ንዕርክትና ናብ ጸሎት ገጽና ንምርሓዮም። ንዕርክትና ናብ ቃል ኣምላኽ ገጽና ንምርሓዮም። ንመሓዙትና ጸሎት ንምሃሮም። ንመሓዙትና ናብ ቤት እግዚኣብሔር ምምራሕ ንምርሓዮም። ንመሓዙትና ቃል ኣምላኽ ምስማዕ ንምርሓዮም። ተዘይኮነ ኸ እዞም ክስሕቡና እዮም። መጽሓፍ ቅዱስ ንኣሓዝያ ክልተ ኣማኸርቲ ነይሮም። እቲ ሓደ ይብለና እንዳ ኣካብ እዮም። እታ ካልኣይቲ ኸዓ ጓል ዕምሪ እያ፣ ዓታልያ ትበሃል፣ ቀታሊት ነፍሲ። ንበዓል ዓታልያ፣ ንበዓል ንኣክኣብ ተኸቢቡሲ ዓመት ከማን ኣይሓከመን። ኣብታ ስልጣን ኣብ ቅድሚ እግዚኣብሔር ዓመፅ ገይሩስ እግዚኣብሔር ዓመት እዩ። ምኽንያቱ በዓል ዓታልያ ሕጂ ሎሚ ክርስቲያን ለባም እዩ ኣሕዋተይ። ክርስቲያን ለባም እዩ። ከም ክርስቲያን ለባም ክርስቲያን ቃል ኣምላኽ ዘንብብ ሰብ ሓቂ ክዛረብኩም ኣሕዋተይ። ብቕልዕና እንድሕር ነጊረኩም ቃል ኣምላኽ ዘንብብ ሰብ ኦልሞስት ኣውትስማርት ክገብረካ ዝኽእል ሰብ የለን። ባዕልና ንገድፎ እምበር ኣውትስማርት ክገብረካ ዝኽእል ሰብ የለን። ባዕልኻ ግን ዓሻ ትኸውን እምበር ኣውትስማርት ክገብረካ ዝኽእል ሰብ የለን እብለኩም። ቃል ኣምላኽ ዘንብብ ሰብ ብቐሊሉ ሰብ ቅድሚኡ ሓሊፍካ ሓሊፍካ ልዩ ኣለኻ፣ ኒዮ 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 ኣለኻ። ቃል ኣምላኽ ቃልካ ኢሉ ዳዊት ሓለፋ ሽማግለታት፣ ሓለፋ መምሃራን፣ ሓለፋ ዓበይቲ፣ ሓለፋ ፍላጣት፣ ሓለፋ ፍላስፋታት ኣለቢምኒ ኢሉ። ቃል ኣምላኽ ዘንብብ ሰብ ዓሻ ከይመስልኩም። ቃል ኣምላኽ፣ እዚ ቃል ኣምላኽ ትመሃርዎ ዘለኹም ድሕሪ ትጥቀምሉ ኮይንኩም ቃል ኣምላኽ ዘንብብ ሰብ ገና ከይሓተተካ ኩሉ ትፈልጡ። እንታይ ክትመጽኣ ቃል ኣምላኽ የለብመካ እዩ ኣሕዋተይ። ቃል ኣምላኽ ከለካስ ስለምንታይ ደኣ ምስ ኣምላኽ ከይትመላለስ ከይተስምሮ ምእንቲ ንእግዚኣብሔር? ምስኡ ከይትኣቱ ከይትወፅእ ሲ መኸርትኻ ቤታካ መኸርትኻ ጓል ዕምሪ ኣብ ትግርኛ ዕምሪ ዕምሪ ኣታልያ ኣታልያ ብሓደ ለይቲ ንኹሎም ደቂ ንጉስ ቀተለቶም። እዛ ሰበይቲ እዚኣ ከም ምኽሪ ከም ሬፈረንስ ንጥፍኣትካ መንፈሳዊ ህይወት ኣሕዋተይ መንፈሳዊ ነገር ናብ ቤት እግዚኣብሔር ንኺድ ምስ ዝብሉኻ፣ ንጸሊ ምስ ዝብሉኻ፣ ንዘምር ምስ ዝብሉኻ፣ ነምልኽ ምስ ዝብሉኻ፣ ንጹም ምስ ዝብሉኻ። ጾም ኣላ እኳ ክትብሎም ከለኻ ከላ ከላ እንታይ ጾም እዩ ዝብሉኻ ሰባት ሲ ሸውዓተ ኣንጎል ኢኻ ትሃድም። ወላ ኣመንቲ ይኹን እየ ዝብል ኣለኹ። ብዛዕባ ኣመንቲ ባይዘወይ ብዛዕባ እዚኣ ኣመንቲ ዛረብ የለኹን ኣነ። ብዛ ኣመንቲ መጽሓፍ ቅዱስ ሲ ናብቲ መንፈሳዊ ነገር ገጹ ዘይመርሓካ እንተ ኮይኑ ዝኾነ ነገር it's about you ኣሕዋተይ። It's about me and about you, about individually, personally. እግዚኣብሔር ብግልና እግዚኣብሔር ዘለና ኣሕዋተይ። እታ ሄኖክ ዝተነበያ ትንቢት ከንብበልኩም ኣብ ይሁዳ ምዕራፍ 1 ሓንቲ ምዕራፍ እያ ዘለታ 14 15 ዘላ ኣንቢበ ክውዳእልኩም እየ። ሄኖክ እቲ ሳብዓይ ካብ ኣዳም ነዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣላፋት ቅዱሳኑ መጺኡ ኣሎ። ነቶም ፍርሃት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ዝገበርዎ ኩሉ እኩይ ግብርን ብዛዕባ እቲ ሓጢኣትን ገፋዕትን ብዛዕባኡ ተዛረብዎ ዘበለ ኩሉ ዘረባ ድርቅና ክቐጽዖም ኢሉ ተነበየሎም ይብለና። እምበኣር ኣሕዋተይ፣ ምስ ኣምላኽ ምምልላስ ማለት ኣምላኽ ምሳኻ ከም ዘሎ ኣክኖውለጅ ትገብሮ። ኣብዚ ቦታ ክንኣቱ ከለና ኣምላኽ ከም ዘሎ እንተ ደኣ ፈሊጥካዮ፣ ሓደ መዓልቲ ሃና ክትጽሊ ኢላ ወፅያ፣ ጾምን ጸሎትን ወሲዳ፣ ናይ ብሓቂ ጉህያ ምስ እግዚኣብሔር ትዘራረብ ነይራ። ንባርያኻ ተባዕታይ ውሉድ እንተሃብካያ፣ ንሳ ኸዓ ኣምፂኣ እንደገና ክትበካ ኢላ ብንብዓት ትበኪ ከላ፣ ኣብኡ ኤሊ ዝበሃል ሊቀ ካህን ነይሩ። ኣብዚ ኣፍ ልቡ ኡሚምን ቱሚምን ገይሩ ደጊኡ መንፈሳዊ ዝመስል ክዳን ካህናት ተኸዲኑ ኣብኡ ኮፍ ኢሉ ነይሩ። ክሪኣ ከሎ ግን መንፈሳዊ ነገር ጠፊእዎ ስለ ዝነበረ፣ ኣብቲ ቃል እንታይ ይብለና? ቃል ኣምላኽ ውሒዱ ስለ ዝነበረ፣ ኮምፕሊትሊ ስጋ፣ መጽሓፍ ቅዱስ ኮምፕሊትሊ መንፈሳዊ ነገር ዝበሃል ስለ ዘይርድኦ፣ ክጽሊ ከላ ምስ ረኣያ፣ እዚኣስ ሰኺራ ድያ እዚኣ? ከምኡ ከይኣኸሎ ከዓ ብልቢ ጥራይ ኮነ ሓሲቡ ብኣፉ። ኣብ ዓድና ኣላ ሓንቲ ቃል ትጥቀሙላ ትፈልጥዋ ኢኹም ምሽ? ክብላ ኣይክእልን ሕጂ። ኣንቲ ሰኺርኪ ዲኺ ኢልዋ። ደሓር ምስ ወለደት እንታይ ኢላ መስለኩም? ኣመና ቃል ድፍረት ኣይተውፅኡ ኢላ። ዘረባ ትዕቢት ከዓ ካብ ኣፍኩም ኣይውፃእ ኢላ። ኩሉ እንዲ ኮይኑሉ ምስ ረኣያሲ መንፈሳዊ ነገር ዝበሃል ኣይርድኦን እዩ ዘሎ። ሓንሳብ ሓንሳብ ኣምላኽ ምሕረት ይግበረልና። ሰብ ብምንታይ ይሓልፍ ዋላ ኣይንፈልጦን ኢና። ርኢናሲ ንፈርዶ። ኢየሱስ ዓይኒ ከም ትሪኦ ኣይፈርድን እዩ። ዓይንና ርኢናሲ ፈሪድና፣ ጃጅ ጌርና፣ ንሰብ ክንፈርዶ ከለና ኣሕዋተይ፣ there is something very sure ክነግረኩም። We will get it wrong። ንሰብ ክትፈርዶ ከለኻ ሓንቲ ነገር ብርግጽ ክነግረኩም፣ ክትጋገዩ ኢኹም፣ ክንጋገ ኢና። ኣይንፈልጦ ኢና። ብዘይ ግዚኡ ንማንም ክንፈርድ ኣይተዋህበናን ኣሕዋተይ። ክንፈርህ እዩ ዝግባኣና። ፍራህ እምበር ብልብኻ ኣይትተዓበ። መጽሓፍ ቅዱስ ርኢና ክንፈርድ እግዚኣብሔር ኣይደልየናን እዩ። ነገር ግን ኣምላኽ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ። ዓስቢ እንታይ ማለት ይመስለኩም? ባዕሉ ጎይታ ከምዚ ኢሉ ኣብ ራእይ 22:12፣ "እንሆ ቀልጢፈ እመጽእ ኣለኹ፣ ነፍሲ ወከፍ ከም ግብሩ ክፈድዮ ኸዓ ዓስበይ ምሳይ እዩ።" እንታይ ገድሽና? እንታይ ገደሰና? እንሆ ቀልጢፈ ነፍሲ ወከፍ ከዓ ነፍሲ ወከፍ እያ፣ ኢንዲቪጁዋል፣ ብግሩፕ ከይመስለኩም፣ ንጉባኤ ኣሕዋት ገለ ብግልና ንነፍሲ ወከፍ ከም ግብሩ ከዓ ክፈድዮ ዓስበይ። እቲ ዝኣምን እንታይ ክኣምን ኣለዎ? ከም ዘሎን ዓስቢ ከም ዝህቦም ነቶም ዝኣምኑ ዓስቢ ይህብ እግዚኣብሔር። ናይ ሮሜ ጸሓፊ እንታይ ኢሉ? ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። ሕጂ እንታይ ኢለኩም ጸኒሐ? ኣንተ ይመስለኩም ሄኖክ ክንበ ከሎስ ነቶም ፍርሃት እግዚኣብሔር ዘይብሎም፣ ብፍላይ ማእከል ምስ ኣምላኽ ምምልላስ ፍርሃት እግዚኣብሔር እዩ። ኣምላኽ ምሳኻ እንተ ደኣ ኣሎ ኮይኑ ክትፈርህ ኣለካ። ሓደ ግዜ ጳውሎስ እንታይ ኢሉ መስለኩም? ከምዚ ኢሉ ኣብ 2 ጢሞቴዎስ 4:14፣ "እስክንድሮስ እስከ ኣንጠረኛ ብዙሕ ክፉእ ገይሩኒ" ኢሉ። ደሓር ቅጽል ኣቢሉ "እግዚኣብሔር ከምታ ግብሩ ክፈድዮ እዩ" እያ ትብል እታ ቃል። እግዚኣብሔር ከምታ ግብሩ ክፈድዮ እዩ። ኣሕዋተይ፣ ዝርኢ፣ ዝሰምዕ፣ ዝድህስስ፣ ልብን ኮላሊትን ዝፈልጥ፣ ኩሉ ጽቡቅ ገይሩ ማዕዘናት ርእዩ ዝርኢ ኣምላኽ ኣሎ ማለት እዩ። ቅድሚ ጊዜኡ ንሓደ እኳ ኣይትፍረዱ። ነገር ግን ኩሉ መዓልቲ ግን ኣምላኽ ከም ዘሎን ነቶም ዝደልይዎ ዝጽውዕዎ ዓስቢ ከም ዝህቦም፣ ዓስቢ ኣብ ኢዱ ኣለዎ። ዓስቢ ኣብ ኢዱ ኣለዎ። ስለዚ እግዚኣብሔር ምሳና ክኣቱን ምስኡ ክንኣቱን ከም ዘሎ እሞ ንፍለጦ። ምሳና ከም ዘሎ ክንኣቱ ከለና ንፍለጦ። ኣብ በይንና ኣምላኽ ኣለዎ። ኣንቱ ኤርሚላ ዘምራ ኢለ ቀደም ክዝምራ ከሎ ጽቡቅ ገይሩ ስለ ዝዝምር ኣሎ፣ ኣሎ ክንብል ኣምላኽ ኣሎ፣ ኣሎ ምሳይ ኢልና ክንዝምር ከለና ኣምላኽ ምሳኻ እንተሎ ኮይኑ ተቐዳሚቲ ክትፈርህ እዩ ዘለካ። ኣንተ ወይ እንታይ ኢሉ ያዕቆብ መስለኩም? እዛ ቦታ እዚኣ ሲ ኣቡን ባታ ቃል ክንደይ ተፍርህ እያ። እዚኣ ቤት እግዚኣብሔር እያ ምስ በለ ክንደይ እግዚኣብሔር ኣብ ዘለዎ ፍርሃት ኣሎ ኣሕዋተይ። ኣማኒ ኣምላኽ ኣሎ ኢሉ እንድሕር ሓሲቡ እንታይ ዝገብር? ይፈርህ። ኣምላኽ ከም ዘሎ እንተ ደኣ ኣሚንካ ትፈርህ ማለት እዩ። ፍርሃት እግዚኣብሔር መጀመርያ ጥበብ እያ። ኣብቲ ኣምላኽ ዘለዎ ኣብኡ ፍርሃት ኣምላኽ ትፈርህ። እግዚኣብሔር ይርእየኒ ኣሎ። ከመይ ገይረ እሞ? መጽሓፍ ቅዱስ ዳዊት ናብ ኡርያ ክኣቱ ከሎ፣ ንኡርያ ከቕትሎ ከሎ፣ ናብ ባሴባ ክኣቱ ከሎ፣ ዓንቶይ እንታይ ኢለኩም ነይረ ምስለኩም? ኣብ ቅድመይ ተመላለስ። ዳዊት እዚ ክገብር ከሎ ኣብ ቅድሚ ኣምላኽ ኣይነበረን። ምስ እግዚኣብሔር ክማኸር ኣይክእል፣ ኣየዋፅኦን እዩ። ምስ እግዚኣብሔር ትማኸረሉ ኣይኮነን። ከተቕትል ከለኻ ኣብቲ እዋን ጸሎት ኣየድልየካ። ጸሎት ኢሎም፣ ኦ፣ ሕጂ ጸሎት ትጽናሓልና፣ ምኽንያቱ ሕጂ ኣይከኣልኒ። ክትሓሚ ከለኻ፣ ከተጸልም ከለኻ፣ ከተኽፍእ ከለኻ፣ ክትቀትል ከለኻ፣ ኣብቲ ጸሎት ኣይረኣየካ ድዩ? ጸሎት የልካ ውሽጥኻ እንታይ ይገብረካ? ይነቕፈካ። ኣብ ቅድመይ ተመላለስ ማለት እንታይ ማለት? እግዚኣብሔር ይርእየካ ስለ ዘሎ፣ ምስ ኣሕዋት ክትከውን ከለኻ እግዚኣብሔር ይርእየካ ኣሎ። በይንኻ ክትከውን ከለኻ እግዚኣብሔር ይርእየካ ኣሎ። ኣብ መደቀሲኻ እግዚኣብሔር ይርእየካ ኣሎ። ኣብ ኩሉ እግዚኣብሔር ይርኢ። ኣቱም ኣሕዋተይ፣ ኣምላኽ ከም ዘሎ ማለት ኩሉ ግዜ ኣምላኽ ምሳና ኣሎ ማለት እዩ። ንቆጽሮ። ኣምላኽ ከም ዘሎ ማለት ኣምላኽ ኣብ ኩሉ ኣሎ። ሓዲግናዮ ወፂናስ ዳዊት ደብዳቤ ክጽሕፍ ከሎ እምበኣር ምስ ኣተወ ክመውት ምእንቲ በቶም ወንጨፍቲ ግድብ ክመውፁ እኳ ኢሉ። እታ ቃል ከዓ እንታይ ትብል መስለኩም? ግርም ትብለኒ። ለንቅነ ብዙሕ ግዜ ርእየ እያ። ንኡርያ ቀቲልካ እያ ትብል። ኣቕቲልካ ከይትብለኩም፣ ቀቲልካ እያ ትብል። ባዕሉ ስለ ዝቐተሎ ንኡርያ ቀቲልካ እያ ትብል። ክንቀትል ከለና ምኽሪ ኣምላኽ ኣየድልየና ዲኹም? ኣምላኽ ምሳና ከም ዘሎ ቸክ ኣየድልየናን እዩ። ሽዑ ግዜ ክንርሕቕ ኢና እንደሊ። ኣምላኽ ኩሉ ግዜ ኣምላኽ ከም ዘሎን ንኣምላኽ እነስምረሉ መገዲ ኣምላኽ ከም ዘሎን ነቶም ዝጽበዩ ዓስቢ ከም ዝህቦምን። ሕጂ ዓስቢ ይህብ እግዚኣብሔር ማለት እዩ። ሓንቲ ጥቕሲ ኣላ ልበይ ናይ ብሓቂ ትንክፈና ኣብ ህዝቅኤል ኣብ ገለ እዋን ጠቕሰልኩም እየ። ኣብ ምዕራፍ 8 ኣላ። ኣንታ ወዲ ሰብ ረኣዮም እሞ ኣነ ዘይሪኦም መሲልዎም ሲ እቲ ዝገብርዎ ዘለዉ ትሪኦ ዶ ኣለኻ? ኣነ ዘይሪኦም ዘለኹ መሲልዎም ሲ መብዛሕትኡ ሰብ እኮ ኣምላኽ ዝሪኦ ይመስሎን እዩ። ኣነ ዘይሪኦም ዘለኹ መሲልዎም ሲ እቲ ዝገብርዎ ዘለዉ፣ "ኧረ ካብዚ ዝገድድ ክትርኢ ኢኻ" ኢልዎ። ምስ ገረሞስ፣ "ኧረ ካብዚ ዝገድድ።" ሎሚ ኣሕዋተይ እግዚኣብሔር ኣሎ፣ ኣብ ማእከልና ኣሎ። ኣብዚ ክትመፁ ከለኹም ይሰማዕኩም ኣይሰማዕኩም፣ ይረዳእኩም ኣይረዳእኩም፣ ይፈለጥኩም ኣይፈለጥኩም፣ እግዚኣብሔር ኣብዚ ኣብ ማእከል ህዝቡ ኣሎ። ይምሰለና ኣይምሰለና፣ ኣብዚ ዝጽሎ ጸሎት እግዚኣብሔር ይሰምዖ እዩ። ኣብዚ ኸነምልኽ ከለና እግዚኣብሔር ይርእየና እዩ። ከምቲ ዝበልኩም ዓንተ ወይ ናትናኤል ኣይመሰሎን፣ ዳሕራ እዩ ተረዲኡ። እግዚኣብሔር ኣሎ፣ ኣሎ እግዚኣብሔር። እግዚኣብሔር ኣሎ ኣብ ዝፋኑ፣ እግዚኣብሔር ኣሎ ኣብ ምኽሩ፣ እግዚኣብሔር ኣሎ ኣብ ፍቓዱ። እግዚኣብሔር ኣይሰዓርን እዩ፣ እግዚኣብሔር ኣይደክምን እዩ፣ እግዚኣብሔር ኣይሓመምን እዩ። እግዚኣብሔር ልዕሊ ኩሉ እዩ። እስከ ንጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናይ ሓፊልና እስከ ክንጽሊ ኢና። እግዚኣብሔር ይመስገን። ካብ ዘለናይ ሓፊልና እስከ ክንጽሊ ኢና እሞ ጸሎትና ሓጻር ጌርና ኢና። ዝሰማዕኹሞ ቃል ግን ምስ ርእስኹም ሕብርዎ ኢኹም። ክብሪ ንኣምላኽ ይኹን። ምስ ርእስና ክነሕብሮ ሓላፍነት ናህና እዩ። ኣብ ዘለኹም ኮፍ ኢልኩም ወላ እስከ ንእግዚኣብሔር እስከ ዝሰማዕኹዎ ቃል ወስኑ እስኪ። ምስ ኣምላኽ ምሳኻ ክመላለስ ደልየ ኣለኹ እስከ በልዎ ንእግዚኣብሔር። ምስ መን ትኣትዉን ትወፁን ረኣይዎ ኢኹም እስከ። ከመይ ኢኹም ዘለኹም? ብዘይ ብኣኻ ሓንቲ ክገብር ኣይክእልን እየ በልዎ እስከ። እስከ ጆኹም ኣሕዋተይ፣ ምስ ኣምላኽ ምምልላስ ንኣምላኽ ከስምረካ ደሊ ኣለኹ እስኪ ብልዎ። ምስማር ማለት ምስኡ ምምልላስ ማለት እዩ። ሄኖክ ከዓ ምስ ኣምላኽ ተመላለሰ እሞ እግዚኣብሔር ወሲድዎ እዩ እሞ ኣይተረኽበን። ሎሚ እስከ ኣሕዋተይ ምስ ኣምላኽ ክንመላለስ እስከ። እስከ ርዳእና ንበሎ እስከ። ምስ ኣምላኽ፣ ኣምላኽ ኣሎ ምሳኺ። ኣሎ ምሳይ ክንብል ከለና መዝሙር ጥራይ ከይመስለኩም፣ ኣሎ ምሳኻ። ኣሎ ምሳይ ክትብል ከለኻ እግዚኣብሔር ምሳኺ እዩ ሓፍተይ። እግዚኣብሔር ከም ሓያል ጅግና ምሳይ እዩ። እግዚኣብሔር ከም ሓያል ጅግና ተዋጋኢ ምሳኺ እዩ። ምስ ነፍሲ ወከፍና ኣሕዋተይ። ካብ ዘለናይ ሓፍ ኢልና እስከ ኣውጅዎ እስከ። እግዚኣብሔር ምሳይ እስከ በሉ። እግዚኣብሔር ብርሃነይን ምድሓነይን እዩ። ካብ መን እየ ዝስንብድ? እግዚኣብሔር ሓይለይ ህይወተይ እዩ። ካብ መን እየ ዝፈርህ በልዎ እስከ። ዘሰንብደኒ የብለይ፣ ዘፍርሃኒ የብለይን። ኣምላኽ ምሳይ ካብ ኮነ ከ መን እዩ ዝቃወመኒ በልዎ እስከ። ምሳኻ ክኣቱን ክወፅእን እውስን ኣለኹ በልዎ እስከ። ከም ሄኖክ ምስ ኣምላኽ ተመላለሰ እሞ ምሳኻ ክኣቱ፣ ምሳኻ ክወፅእ፣ ድምፅኻ ክሰምዕ፣ ፍቓድካ ክደሊ፣ ምኽርኻ ክደሊ፣ ብዘይ ፍቓድካ ሓንቲ ይገብርን በልዎ እስከ። ድምፅኻ ከይሰማዕኹ ሓንቲ ይገብርን፣ ከየማኸርኩኻስ ሓንቲ ይገብርን፣ ከይተዛረብካንስ ኣይወፅእን እየ እስከ በልዎ። ሎሚ ኣብ ቅድሜኻ ክመላለስ እየ እስከ በልዎ። ኣብ ቅድመይ ተመላለስ ፍጹም ከኣ ኩን። እቲ ኣብ ቅድሚኡ ዝመላለስ ዘለኹ እግዚኣብሔር ኣምላኸይ ከብለና እስከ ኣሕዋተይ። ኣብ ቅድሚኡ ክንመላለስ እስከ። ኣብ ቅድሚ ሰብ ኣይበልኩኹምን፣ ኣብ ቅድሚ ኣሕዋት ኣይበልኩኹምን፣ ኣብ ቅድሚ ኣሓት ኣይበልኩኹምን፣ ኣብ ቅድሚ ማሕበር ኣምላኽ ኣይበልኩኹምን፣ ኣብ ቅድሚ እግዚኣብሔር። እስኪ ድለይዎ እስኪ ክልተ ሰለስተ ደቂቕ ኣሕዋተይ። ካብ ምኽሪ ረሲኣን ኣውፅኣኒ እስከ በልዎ። ካብ መንበር መላገፅቲ፣ ካብ መገዲ ሓጥኣን ኣርሕቐኒ እስከ በልዎ። ምኽሪ ረሲኣን፣ ምኽሪ ረሲኣን፣ ሰባት ዝመኽርዎ ናይ ሰብ ፍልስፍና፣ ናይ ሰብ ሓሳብ፣ ካብ ቃሉ ርሑቕ ዝኾነ፣ ዝኾነ ይኹን ናይ ሰብ፣ ናይ ዝተፈላለየ ክኸውን ይኽእል እዩ ኣሕዋተይ፣ ናይ ሰብ ዘበለ ኩሉ ንድሕሪት ዝመልሰኒ፣ ፍቓድካ ከይፈልጥ ዝገብረኒ ኩሉ በልዎ እስከ። ካብ ምኽርኻ ዝኽልክለኒ፣ ካብ ቃልካ ዘውፅኣኒ፣ ቃልካ ምስ ረኸብክዎ በላዕክዎ፣ ንቃልካ እደልየ ኣለኹ እስከ በልዎ። ንቃልካ እደልየ ኣለኹ። ቃልካ ንእግረይ መብራህቲ ንመገደይ ብርሃን እዩ። ተዛረቡ እስከ ቃል ኣምላኽ ኣሕዋተይ። ቃል ኣምላኽ ኣብ ልብና እንተ ደኣ ኣሎ ኮይኑ ቃል ኣምላኽ ጥራይ ክንዛረብ ንኽእል ኢና። ክንጽሊ ከለና ብቃሉ ክንጽሊ ከለና ሓይሊ ኣለዎ ኣሕዋተይ። ሃሌሉያ። እግዚኣብሔር እስከ ተዛረቡ ኣሕዋተይ። ኣለኻ በልዎ እስከ፣ ኣለኻ፣ ኣለኻ፣ ኣብዚ ኣለኻ በልዎ። ምሳይ ኣለኻ በልዎ። እስከ ናይ ቀደም ኣይኮንኩን ክዛረብ ጸኒሐ፣ ብሕጂ ግን ኣምላኽ እሙን እዩ ኣሕዋተይ ንኹላህና። ኣምላኽና ሓድሽ ነገር ክገብር የብል ኣሎ እግዚኣብሔር። ኣይተለልይዋን ዲኹም ኢሉ እግዚኣብሔር። ኣምላኽ ኩሉ ሳዕ ሓድሽ እዩ ንዓና ኣሕዋተይ። ናይ ትማሊ ዝሓለፍናዮ ኣይኮነን ዘገድሶ። ናይ ዝሓለፈ ዓመት ኣይኮነን ዘገድሶ። ናይ ዝሓለፈ 10 ዓመት ኣይኮነን ዘገድሶ። ናይ ሎሚ ኣምላኽ እዩ ኣምላኽካ። ትማሊ ሎምን ዘለኣለም ንሱ ኢየሱስ። ኣለኻ ምሳይ እስከ በልዎ። ምሳኻ ክኣቱ ደሊ ኣለኹ። ምሳኻ ክወፅእ ደሊ ኣለኹ። ኣብ ቅድሜኻ ክኣቱን ክወፅእን ደሊ ኣለኹ። ንቃልካ ክቐድም ደሊ ኣለኹ። ንምኽርኻ ክቐድም ደሊ ኣለኹ። ንሓይልኻ ክቐድም ደሊ ኣለኹ። ንፍቓድካ ክቐድም ደሊ ኣለኹ። ክድለይዎ ኣሕዋተይ፣ ክልተ ሰለስተ ደቂቕ እሞ ክንውድእ ኢና። ድሌካ ኣለኹ እስከ በልዎ። ተማሃርናዮ እስከ ምስ ርእስና እስከ ነወሃህዶ። ወስኑ እስከ ብውሽጥኹም። ብውሽጥኹም እስከ ወስኑ። ምስ የሱስ ክኣቱ ደሊ ኣለኹ። ምስ የሱስ ክወፅእ ደሊ ኣለኹ። ምኽረይ ኩሉ ቃሉ ክኸውን ደሊ ኣለኹ። ድሕሪ ደጊም ምኽሪ ረሲኣን ኣየድልየንን። ኣብ መገዲ ሓጥኣን ኣይቆምም። ኣብ መንበር መላገፅቲ ኣይቅመጥን። ነገር ግን ንቃሉ ግን ለይትን መዓልትን ክመራምሮ እየ። የአብርሃም አምላክ በክንፉ ሸሸገኝ፣ ለካስ መጎዳቴን ተጎሳቅዬ አየኝ። ያን ሁሉ ሻካራ፣ ያን ሁሉ ጎርባጣ ጌታ ብርታት ሆነኝ ችየው እንድወጣ፣ ችየው እንድወጣ፣ ችየው እንድወጣ። የአብርሃም አምላክ በክንፉ ሸሸገኝ፣ ለካ መጎዳቴን ተጎሳቅዬ አየኝ። ያን ሁሉ ሻካራ፣ ያን ሁሉ ጎርባጣ ጌታ ብርታት ሆነኝ ችየው እንድወጣ፣ ችየው እንድወጣ፣ ችየው እንድወጣ። ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይሉ ከየት አገኘው? ለካስ ታዳዩ ጠብቆኝ ቆሜያለሁ፣ ስሙን አከብራለሁ። ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይሉ ከየት አገኘው? ለካስ ኤልሻዳዩ ጠብቆኝ ቆሜያለሁ፣ ስሙን አከብራለሁ። የአብርሃም አምላክ በክንፉ ሸሸገኝ፣ ለካስ መጎዳቴን ተጎሳቅዬ አየኝ። ያን ሁሉ ሻካራ፣ ያን ሁሉ ጎርባጣ ጌታ ብርታት ሆነኝ ችየው እንድወጣ፣ ችየው እንድወጣ፣ ችየው እንድወጣ። የአብርሃም አምላክ በክንፉ ሸሸገኝ፣ ለካስ መጎዳቴን ተጎሳቅዬ አየኝ። ያን ሁሉ ሻካራ፣ ያን ሁሉ ጎርባጣ ለካ ብርታት ሆነኝ ጌታ እንድወጣ፣ ችየው እንድወጣ፣ ችየው እንድወጣ። ያለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይሉ ከየት አገኘው? ለካስ ኤልሻዳዩ ጠብቆኝ ቆሜያለሁ፣ ስሙን አከብራለሁ። የአብርሃም አምላክ በክንፉ ሸሸገኝ፣ ለካስ መጎዳቴን ተጎሳቅዬ አየኝ። ያን ሁሉ ሻካራ፣ ያን ሁሉ ጎርባጣ ጌታ ብርታት ሆነኝ ችየው እንድወጣ፣ ችየው እንድወጣ፣ ችየው እንድወጣ። ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይሉ ከየት አገኘው? ለካስ ኤልሻዳዩ ጠብቆኝ ቆሜያለሁ፣ ስሙን አከብራለሁ። ከበድቲ መዓልታተይ ከመይ ኢለ ሓሊፈዮ፣ እንተ ዓቢ ጾረይ ከመይ ኢለ ክኢለዮ፣ መን ከተረዲኡላ ነፍሰይ ሪኡ ውርደታ፣ ህይወተይ ክትሕደስ መን እዩ ዝገመታ? ይከኣል እዩ ዝብል ኩሉ ዝከኣሎ፣ ሓድሽ ተስፋ ሂቡኒ ትጾረይ ክኽእሎ፣ ክብደተይ ክስዕሮ ናይ ሕሉፍ ዘይኮነ መጻኢ ኣርእዩኒ። ሃሌሉያ። እስከ ኣሕዋተይ፣ የሱስ ይከኣል። የሱስ ምሳይ ኣሎ። የሱስ ኣሎ ምሳኺ። የሱስ ኣሎ ምሳና ኣሕዋተይ። የሱስ ምሳና እዩ። ኣሎ፣ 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 ኣሎ የሱስ። ዘይሰዓር፣ ዘይድፋእ፣ ዘይወድቕ፣ ዘይደክም። ክብሪ ንኣምላኽ ይኹን። የሱስ ጎይታ እዩ። የዒንትና እስከ ናብቲ ስቑል ጎይታ እሞ ንጠምቶ። ኣብኡ ምሕዳስ ኣሎ ኣሕዋተይ። ኣብኡ ምሕዳስ ኣሎ። ኣብኡ ምሕዳስ ኣሎ። ምሳኻ ከም መን ከም ዘሎ ረኣይዎ ኢኹም ኣሕዋተይ። የሱስ እዩ ዘሎ ምሳኻ። ብመንፈስ ቅዱስ የሱስ ኣሎ ምሳኻ። ኩሉ ግዜ ምሳኻ። ኣብ ባድማ በረኻ ምሳኻ፣ ኣብቲ ጸልማት ምሳኻ፣ ኣብ በረኻ ምሳኻ፣ ኣብ ባሕሪ ምሳኻ፣ ኣብ ከተማ ምሳኻ፣ ኣብ ዕዮ ምሳኻ፣ ኣብ ትምህርቲ ምሳኻ ዘይፍለየካ ፍሉይ ፈታዊ፣ ፍሉይ ፈታዊ፣ ፍሉይ ፈታዊ ኣሕዋተይ፣ ዘይመኑ ፈታዊ፣ ሓንሳብ መሰፍቀረ ዘይመኑ ዘይጸልእ ፈታዊ፣ ሓቀኛ ፈታዊ። ተመስገን ጎይታ። ነመስግነካ ኣለና እግዚኣብሔር፣ ነኽብረካ ኣለና ጎይታ። ስለ ዘለኻ ምሳና ተመስገን። ብዘይ እምነት ንኣምላኽ ከስምርዎ ኣይክእሉን እዮም ተባሂሉ ኣሎ እሞ፣ ምሳኻ ክንኣቱ ክንወፅእ፣ ምእታውናን ምውፃእናን ምሳና ኹን ጎይታ። ምኽርኻ ይቐድመና፣ ፍቓድካ ይቐድመና። ውግእና እትዋጋእ፣ ሕቆ ጸላእትና ትሰብር። የሱስ ወዲ ኣምላኽ ምሳና ካብ ኣለኻስ እንደልዮ የብልናን። ኣብ ሰማያት ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ከም ዝበለ ባርያኻ፣ ሎሚ ኣብ ሰማያት ንዓኻ ስለ ዝረኸብና ኣብ ምድሪ እንደልዮ የብልናን። ነቐድመካ ኣለና ጎይታ፣ ብኣኻ ንሕጎስ ኣለና፣ ብኣኻ ባህ ይብለና ኣሎ። ነቐድመካ ኣለና ጎይታ፣ ብኣኻ ንተኣማመን ኣለና፣ ኣባኻ ንጽግዕ ኣለና፣ ኣብ ምኽርኻ ንጽግዕ ኣለና፣ ኣባኻ ንውከል ኣለና። ምሳና ስለ ዘለኻ ተመስገን። ብስም የሱስ ኣሜን። ተባረኹ። እግዚኣብሔር ይመስገን። ተባረኹ። የሱስ ጎይታ እዩ። ክብሪ ንኣምላኽ ይኹን። ንጎይታ ብምሃብ እሞ ክነምልኾ ኢና። እግዚኣብሔር ይመስገን። እስኪ ንጎይታ ብምሃብ ክነምልኾ ኢና እሞ።